حدن أنا يبل بسيكت مخون أنا يبل أملكا خالو أنا يبل أملكا خالو ورصيكا أنا يبل أنا قتل الموت أنا يبل أنا مود حامط أنا يبل أرحقون منه دوز بلا أتعبون متكر أنا والده زي سكر حتوري اللهم ودي إرن أنا يبل أنا دلاي سناي سنف كويلو أنا يبل قزم كمبسا أنا انت الكم يبلون أبسا أنا يبل أنت حادثي أنا يبل كلنا أتكعب أنا يبل كلنا أتكعب أنا يبل أنت حادثي أنا يبل حادنتك يعبي أنا تلك يبلون أبسا أنا يبل قزم كمبسا أنا تلك سيكون نتعنا زنق فتحي زقنعك خمقنا أنا يبل أنت الخصاصنا ويتقدلي أنت قوي طفنا أنا تلك أيكون نتعنا زنق فتحي زقنعك خمقنا أنا يبل أنت الخصاصنا أنت إريتراوي سبب مرهاوي يبلون أبس قوزن كمان مسا سلام تخطاتلتنا زي channel كما يتخونوا تصبوك تكونوا ناي وترو تمنيتنايو لومون كم وترو أقداس النزلوم عبيت عرساتنا عالم كم دما أبزوبانا العلا تكرو زلو بفلاي أب كبابينا زقاتم زلو بوليتيكا أب إثيوبيا زقبر زلو كل عين كل مداياوي لوتي أبي أحمد عبيت نفرتي نفرتي نسراويت من كساقسوس وانا عبيت نفرتي قزي كم زلو زقالس حبريتا وتصالو كم دما مسفانون مزقبتون زقبر زلو متفنان نابيقو يخيدالو أب تقراي زقبر زلو كما يمثل العلو كله دما تزعبي اللي دما كان ركب فتنينا نيرترا دما بخمي منقدي نابتناتهم حشوية يسعبوا كم زلو كان ركب فتنينا لايك مقبار سبورت مقبار نزي channel أبالات كوينكم دقاف دما ناي ووترو تعويتنايو ساعتكم كيف كوركم تقبرويو قبل بدل ما أنا مسكن مجمريا جن بزيا أقداسي تمرتك جمريه دحريو بزحت انتنا لنا البوليتيكا زمل كلمي. Every country in Africa has leadership problems. So why are third world leaders corrupt and people? You know why? I figured it out. It's very simple. Why? دكتور مايلز مانرو مرحتنا أفريقيا بحصر زبالة بزعق زياب بالشونا زعات والسلمن تايو سلمتها بزحات مرحتنا أفريقيا بالشونا يتقع من زبال حتى مال سرقي بيالو قيبلالو انتهي تملسس كان اسمعي. There's so many lack of great leaders in your country among black African people. Why is there such lack of leadership in these formerly oppressed countries? Here's why. Because the oppressor, he made sure you never knew what he knew. Now, these are very interesting people, you know. They're interesting. Here's what they do. They say, okay. الزربا سمعوا زي ديب وش تزعت وسايكولوجيكال اناليسيس هنا هنسمعج من البات جزعتي نافريكا زغزوا زنبرو 6 عمد قريفوما اغراتنا افريكا غانا دو قلدو 6 عمد جيروم يا معلت ناس نتوم نيجيريا 64 كتاب القنيا سو اب 6 عمد كعره زي كل انت يالو بليز نزا فيديو زي اسمعوا ناي 3 دقيقه انت خونت كابزيا كن مهارو نخلقن ازي سفيع تمرت كلوانايو سو اتوم زغزو زنبرو صعدو انتاي مهيرو من افريكاويان انتاي كاي مهارو من listen now. We ain't gonna teach you nothing that we know. So all we're gonna teach you is how to grow cane and cotton. Pick cotton, that's all you have to do. Go get water, that's it. You don't need to know anything else, they say. And so for 294 years. تعوتر حزوا
ንክልተሚትን ተስዓን ኣርባዕተን ዓመታት እዮም ገዚኦሞም ንዝተፈላለዩ ሃገራት ኣፍሪካ ብዝተፈላለየ መልክዕ ትርኩት ራይ ክንደይ ገዚኡ ጣልያንን ገለምን ኦፊሻልን ሙሉ ኤርትራ ካብ ዝቋፀራ ዳርጋ 67 ዓመትካ ቅድሚኡ ዝነበረ ኩሉ ወሳሲኽካ ማለት እዩ ናይ ጣልያን ትራይሲ ካብ ከባቢ 67 ዓመት ንኤርትራ ክገዛ ከሎ ናይ እንግሊዝ ወስኸሉ ኩሉ ነገር ናወስኽካ ልኪድ ሕጂ እንታይ ዝብል ዘሎ እንታይ ምሂሮሞም ነቶም ጸለምቲ እቶም ኣፍሪካውያን መብዛሕቲ ግዜ ሓንቲ ነገር እዮም ምሂሮሞም እሱ ድማ ሓንቲ ነገር ኣይኮነን ሓደ ኣገባብ ጥራይ ምሂሮሞም ንሱ ከመይ ጌርካ ቃንጫ ሽኮር ተዕቢ ከመይ ጌርካ ድማ ጡጥ ኤግዛምፕል ስለ ዝብ ዘሎ እዩ ናይ ጡጥ እቲ ክዳን ንክደኖ ካብ ጡጥ ይድመፅእ ነቲ ጡጥ ከመይ ጌርካ ተፍርዮ ከመይ ጌርካ ማይ ተስትዮ ከመይ ጌርካ ትኽስኩሶ ከመይ ጌርካ ተብሎ ነዚ ፅቡቅ ጌሮም ምሂሮሞም ስለምንታይ ሰራሕተኛታት ክኾኑሎም ስለ ዝደለዩ ኩሉ ነቲ ንዑ ዘድሊ ምሂሮሞም ኣበያ ትመፅእ ሕጂ እታ ኮምቢኔሽን ኣብ መንጎ እቲ ገዛኢን ስለምንታይ ናፅነቶም ምስ ረኸቡ ከምቲ ዝድለ ዘይማዕበሉ ሃገራት ኣፍሪካ ንዝብል ኣባይ ከልግባደል እዩ You become an expert cotton picker, an excellent cane cutter. But the problem is he doesn't teach you how to make the cane into sugar. He doesn't teach you how to turn the cotton into cloth. He keeps that to himself. So, ክልተ ኤግዛምፕል ወሲድሎ ቃንጫ ሽኮርን ጡጥን ወሲድሎ ነቶም ጸለምቲ ብጣዕሚ ንፉዓትን ሓያላትን ሕርሻ ዝሰርሑ ሰባት ገይሮሞም ናይ ቃንጫ ሽኮር ተኮይኑ ናይ ጡጥ ተኮይኑ ኩሉ ከመይ ጌርካ ተዓፅቶ ከመይ ጌርካ ትገብሮ ኩሉ ብጣዕሚ ንፉዓት እንታይ ግን ኣይምሃርዎም ንብላ ኣሎ ከመይ ጌርካ ነቲ ቃንጫ ሽኮር ናብ ሽኮር ትቕይሮ ከመይ ጌርካ ነቲ ጡጥ ናብ ክዳን ትቕይሮ ነዚአን ኣይምሃርዎምን ናው ናጽነት ክመጽእ ሕጂ ናብ ናጽነት ክመጽእ ከመይ ትጉዳይ After a while you become unruly because you multiply. And so you tell him it's more of us than you. We're going to kill you if you don't let us go. So he does something very simple. Every single situation is the same. He said, okay, I don't want to fight you. I don't want to fight you. Tell you what, you could have the cotton field and you could have the cane because I don't want to fight you. ድሕሪ ግዜ ይብላ ኣሎ ናይ ብሓቂ ተገርም ዛንታ እዚኣ ድሕሪ ግዜ እዚኣ ኩሉ ግዜ ፅቡቅ ጌርኩም ሪዋይንድ ግበርዋ ድሕሪ ግዜ ንስኻ እናበዛሕካ ኣፍሪቃውያን እናበዝሑ ምስ ከዱ እቶም ዝገዙ ዝነበሩ ፃዕዱ ድማ ውሕዳት እዮም ነቲ ታሪክ ሕፅር ኣቢሉ ፀሚቑ ስለ ዝዛረብ ዘሎ እዩ እምበር ካልኣይ ኩናት ዓለም ተዋጊኦም እውን ስለ ዝተዳኸሙ ኩሉ ነገር እቲ ኣፍሪቃ ሃገራት ናፅነተን ክረኽባ ዝጅመራ ካብ ዜሮ ዝበገስ ኣይኮነን ስለዚ እቶም ኣፍሪቃውያን ኣዝዮም ስለ ዝተባዝሑን ምክንያቱም ድማ ኣብ ኩናት ተዳኺሞም ቁጠቦም ስለ ዝደኸመ ከይተባእሰ ምሳኻ ክበኣስ ከም ዘይክእል ምስ ፈለተ ኖ በቃ ድሌትካ ናፅነትካ ክትረክብ ትኽእል ኢኻ እንታይ እቲ ሕርሻታት ገለመለ ኩሉ ክገድፈልካ ይብለካ ኢሉ ሕጂ ኢማጂን ከመይ ገይሩ ከም ትስራሕታ ፊልም ኣብዚኣ ትመፅእ And he leaves. So here you are. You call yourself free now because you got a cotton field and a cane. The problem is he trained you to wear clothes and to drink tea with sugar. He conditioned you to wear his clothes and to drink tea with sugar. And he leaves you with a sugarcane field and a lot of cotton. So, ከገዛካ ከሎ ዝመሃረካ ነገር ኣሎ በቲ ሓደ ሽኮር ሻሂ ክትሰቲ ብሽኮር ጌርካ ከም ትሰቲ ገይሩ ምሂርካዩ ክዳን ኣብ ነብስኻ ክትደን ከም ዘለካ ምሂርካዩ ስለዚ እቲ ቃንጫ ሽኮርን እቲ ጡጥን ከምዘይ እምብረካ ገይሩ ወይ እውን ንኽትነብር ከምዘይ ትጥቀመሉ ንዑ ከመይ ጌርካ ናብቲ ጨርቅን ናብቲ ክዳንን ናብ ካልእን ከም ትቕይሮ ሕጂ እቲ ንግዲ ክምህር ደልዩ እቲ ናይቲ ንግዲ መስርሕ ኣብ ዝረኣይዎ ሕጂ Sharp guy. They're smart. After a few years you begin to realize I can't wear cotton and I can't put cane in tea. So he comes back and he says, what's your problem? You said, look, I can't turn cotton into cloth. He said, okay, tell you what I'm going to do. I'm going to buy the cotton from you at my price because you can't use it. So you can't set the price because you can't use it. I'll tell you how much I'm going to buy it from you for. I'll buy the cane, you cut it at my price. So they take it away. And they turn it into cloth and sugar. Then they come back to you and they sell you the sugar at their price and the cloth at their price. Wow. It's crazy. So, is it ንግዲ ናይ ኣፍሪቃ እዩ ብሕፅር ዝበለ ብንእሽተይ ኤግዛምፕል ገይሩ ንብዙሓት ሰባት ዝመሃረ ምስ ሰማይ ዋርሶ ቅድሚ ክንደይ ዓመታት ብሓደጋ ናይ ነፋሪ ዝሞተ ሓደ ካብቶም ቶፕ ኢንተሌክቹዋልስ ናይ ፀሊም ሕብሪ ዘለዎም ሰባት እዩ ብዙሕ ሰዓታት ናቱ
بودكاست سمعكناتو أوديو استملأ فيديو استملأ بزح سمعوك أب channel ونقرأ بزح كابزناتو مير لكم سنتايز بنزلو نملسنا بتاروسناتو انتي بلالو نسخانة كانت شكور جراوتها كمدما نايتي توت جراوتها مسأتوي كنت كمال سلزي تخل نابتك أدم زجاج عكازنا برا عرات من لازمه بس مثلا هان ترى سجى مقاتم كجريف الكان دي جراوت هاي بلاكا وجريف كان ليجن تتوت انتاي جبرو خدونه نابكلان قيراي كالكون نتي أنت شكور دما شكور قيراي كالكون بلا أوكي بكامو كنت كمال سلزي تخل بتأنا ذهب كواجات رايحة بتأنا زدل هو واجه جزء شعو أنا جزء كنت كمال كفتني هاي بلاكايل سخادما كتقع فيها مغنياتها تقاقمو زي تفلت تخين كتقع فترة يخط سلازي حرايت بلو بتنات واقع بزتحت واقع يجزالك زدما معدنات ناتكا كون خل كانش شكر ناتكا كون خل قربات ناتكا كون خل كل رو ماتيريال افريكان زقبرو بحسور واقع يجزولك وسيدهم بروسس جيروم نسخة بقرش دشكايو ب5 قرشي ب3 قرشي ب4 قرشي ب200 قرشي خوينو كداون تقوينو كمون شكر كويننا بعد خايمت كيك كويننا بعد خايمت باستا كويننا بعد خايمت كل نجر شعو نسخة بعزف ندرب تخفلوا له مالتي سو ناي مودا توصي تايمت And here you are now, instead of being directly oppressed, you are economically oppressed. They didn't train you to be producers. And now you thought you were free. So what they do is they don't teach you how to lead. They don't teach you how to operate anything. And then when they leave you, they say, take charge. So, بتو خينا بتي نتسب بفتشم كمرح كم زي كل سجعتنيا كم زخون كل تاجد داس فلتت عب نفسهم جيرهم نتهم 7 مليونات 7 مجزات زنبرو زخونه يخون هاي مرحنة هاجر كمرح زغل فابريكا كمرح زغل كم يجر كنجاراتنا بروسس جير كاتو عملوا درجات جيرات زغل سلزي تمهارتهم هاجرات يحرين تايم زخونو سجعتنيا تات كم تقدم جزاتهم زنبرو يحرون بنقدي بخالو كينهم سجعتنيا تات نايتهم هاجر زنبرو يخونو أزيد ما مسرت نايت سجعتنيا نت يبل نزيا أبقى كفال بريزنت سياسة بوجر جليس وانيرو ብዙሓት ሃገራት ለሚንካ ምንባር ከምዚ ሞያ ተቆፂሩ ኩሉ ግዜ ነብልታት ነብር ትኽእላ ታገደሽና ተኽብልና በሊዕና ናቶም በይንኸይድና አንዘይን ገብ ተተኻባይ ናይ ተኻባይ ባህሊ ናይ ተኻባይ ሜንታሊቲ ናይ ተኻባይ ተሓሳስባውነት ጥሪ ለዋህ መስል ይኽእል ተገዳስ መስል ይኽእል ግን ኩሉ ግዜ ሕማም ኣሎ ዝተኩብ ሰብ ኩሉ ግዜ ክተኩብ ይደሊ ሕማም ካይ ማዕብል ናይ ምትኳም እጂ ተኻልእ ሰብ ናፃ ክኸውን ኣይደልየን ብነፍሱ ክሓድር ኣይደልየን ኩሉ ግዜ መፂኡ ሃበኒ እዚኣ ግበረለይ ከምዚኣ ኮይነ ተፀጊመ ኣለኹ ክብሎ ጥራይ ስለደሊ ከምኡ ስለዝለምድ ንዓሰርተታት ዓመታት ኣብቲ ውልቀ ሰብ ይኹን ኣብቲ ትካል ወይ መንግስቲ ከምኡ ባህሊ ይኽስኮስ ብዙሓት መንግስታት ኣብዚ ዘለና ዓለም ተኺበን ጥራይ ክነብራ ዝኽእላ ካልእ ከዓ ተኻባይ ጥራይ ለማናይ ጥራይ ክኸውን ደልያ ኣለዋ ስለዚ ኣይተሰማዕን ማለት ናይ ተኻባይ ናይ መጽዋትን ስነ ኣእምሮ ዘማዕበለ ሰብ ይኹን መንግስቲ ቁጠባዊ ሓርነት ናይ ካልኦት ክርኢ ደልን ኩሉ ግዜ ፀጋዕተኛታት ክህሉ ፀጋዕተኛታት መነባበር ክኾኑ ኣብ ዓለምና ሎሚ ምስ ናይ ረድኤት ማሕበራት ዝሰርሑ ክንደይ ማእታ ሸሓት ሰባት ኣለዉ ኣብኡ ዝወፅእ ዝስላዕ ባጀት ክንደይ እንዳሂልካ መነባብሮ እዩ ንገሊኡ ዳርጋ እቲ ናይ ምትኳብን ምልማንን ባህሊ ዳርጋ መነባብሮ እዩ ንብዙሓት بولك درجة بودبات درجة بمنقصات درجة وانترئنا زي روي So السيستم نسب نتي تسجع زنبرين حوار تسجع كل من مفتوحناتو كبيرو بايان كابصعدون زدما بزح تنتنازل لي يكونن ابزخونه هاجرات افريكا عند حرخيتكا بزحات فيديوهات تريهم من تلويهم عادو صلمت افريكاوين كوينن اسبوتن صعدو ኣብዝኾነ እንደ ሻይ ኣብ ኣፍሪካ ምስ ከዳ ካብ ንዓታተን ነቲ ሰብኣየ ብፍሉይ ትሪት ክገብሩ ነተን ኣንስቲ ግን ኢግኖር ዝገብሮን ብዙሕ ቪድዮታት ርኢ ኣለኹ ከምኡ እውን ክልተ ዕሩኽ ኮንካ ሓደ ፃዕዳን ፀሊምን ብሓደ እንድሕር ከድካ ናብ ኣፍሪካ ክሳዕ ክንደይ እቲ ሕብረተሰብና ኣብ ፃዕዱ እምነት ኣትይዎ ከም ዘሎ ዝሕዝን ዋላ ብኤሮፓን ከም ምዃኑ ኣብ ገለገለ ሕብረተሰብና ፃዕዳ እንድሕር ኢልዎ ብፍሉይ ዝተባህለ ዝመስሎም ሰባት ኣለዉ ስለዚ ክሳዕ ክንደይ እቲ ነገር እቲ ፃዕዳ ጥራይ ዝያዳ ዝፈልጥ ፀሊም ግን ዋላ ሓንቲ ዘይፈልጥ ዝብል ኣተሓሳስባ ካብቲ መግዛእቲ ዝመፀ ስምብራቱ ክሳብ ሕጂ ኣብ ርእስና ከም ዘሎን ተመሳሳሊ ብከምዚ ዓበይ ኣብ መርሕነት ክመፁ ከለዉ እውን ለውጢ ክገብሩ ኣይክእሉን እዮም ይትዕቶ እዚ ብወገን ናይቶም ኣፍሪካውያን ክኸውን ከሎ ብወገን እቶም ኣሜሪካ ክዛረቡ ከለዉ ካንስማዕ ብክልቲኡ ገፅ ክንሪኦ ኢና ብፍላይ ኣብ ፖለቲካ መንፅር ክንሪኦ ክንፍትን ኢና What I'd like to do in my opening is to refer to the history of the last 25 years and the results of that interventionist foreign policy. Let's start with just the wars in Iraq and Afghanistan.
There's the financial cost. $8 trillion on those 2 wars alone. That doesn't include other engagements in other parts of the world, including the recent Ukraine costs or other parts of the Middle East. That's in a moment where our national debt is 30. ቪቫክ እንታይ ይገብር ኣሎ ናይ ኣሜሪካ ፎሬን ፖሊሲ እስከ ቸክ ንግበሮ ኢሉ ምስ ሓደ ናይ ፎሬን ፖሊሲ ኤክስፐርት ወይ ናሽናል ሴኩሪቲ ኣድቫይዘር ዝነበረ ዲቤት እናገበሮ ከሎ ዝገበራ እያ ኣብ ዝሓለፈ ኣብ ማእከላይ ምብራቅ ዝገበርናዮ ኣፍጋኒስታን ድዩ ኢራቅ ድዩ ካልኦት ሃገራት ኩሉ ዝገበርናዮ ብሕፅር ዝበለ ከባቢ 8 ትሪልዮን ገንዘብ ኣጥፊና ኣለና እዚ ኩሉ ገንዘብ እዚ እንታይ ያምፅኢልና ነቲ ረብሓ ናይ ኣሜሪካ ኣሳሊጥና ኣሎ ዶ ስለዚ ሪፍሌክሽን እዚ ኣብ እዋን እንታይ ዝዝረብ ዘሎ ኣብ እዋን ምርጫ ናይ ኣሜሪካ ስለዚ እዚ ኣተሓሳስባ እዚ ኣብ ብዙሕ መንእሰያት ብፍላይ ብወገን ደቂ ተባዕትዮ ብዙሕ ፅልዋ ዘለዎም እዮም በዓል እዚ ይኹን በዓል ኢላን ማስክ ድዮም ካልኦት ኩሉ እዚ ናይ ኣሜሪካ ዓንዳር ኣካይዳ ይቃወምዎ ኣለዉ ስለዚ ዶናልድ ትራምፕ ድማ ኣብ ናይ ኣሜሪካ ጉዳይ ጥራይ ፎከስ ክንገብር ኣለና ስለዚ ብዘሎ ነቲ ቀደም ዘይዝረብ ዝነበረ ዝሕባእ ዝነበረ ኩሉ ከውፅልና ጀሚሮም ኣለዉ ንሕና ድማ እንታይ ንገብር ካብቲ ዘረብኦም ንምሃሮ ካብ ካልኦት ክትምሃር ተዘይክኢልካ ኩሉ ግዜ ነቲ ንሳቶም ዝገብርዎ ጌጋ እናረጋምካ ክትነብር ኢኻ $4 trillion, well on our way to the interest payments on our national debt, being the largest line item on our federal budget. That won't fall on Ambassador Bolton's or my generation's shoulders so much as it will on the generation of the cadets who are in the audience today. But it's not just the financial cost of those wars, of course. It's the human cost, including the cost to Americans themselves. 8,000, nearly 7,000 to 8,000 American lives lost. Men and women who died in those wars. 53,000 Americans who were wounded or injured. 30,000 more deaths if you count the suicides. So, እቲ ኣብቲ ገንዘብ እቲ ዘጥፋናዮ ኣብዚ ኩናት እዚ ወላ ሓንቲ ለውጢ ይምፅኣልናን እንታይ ፈጢሩልና ግን ዕዳናትና ኤክስፕሎድ ከም ዝገብር ገይርዎ ወለድ ናይ ዕዳናትና ድማ ኣብዚ ዓመት እዚ ብናተይ ኣነ ክንደይ ፀብፀብ ሂበኩም ኣለኩ ልዕሊ 1 ትሪልዮን ሓሊፍሎ ኢለን ማስክ እውን ኢልዎ ነይሩ ስለዚ እዚ ዕዳ እዚ ኣብ ዝባነይን ኣብ ዝባን ደቅናን ደቅና እናኾነ ክነብር እዩ ኣብ ሓደ ነጥቢ ድማ ንህዝቢ ኣሜሪካ ሓደጋ ከውድቆ ይብል ኣሎ ምናልባት ገሊኹም እንታይ ትብሉ ኣሜሪካ ከም ድሌታ ትለቃ ሱፐር ፓወር እያ ዓለም ዝሓየለት ሃገር እያ ስለዚ ክትንክፎም ዝኽእል የለን እንታይ ፀገም ኣለዎም ንዝብል መልሲ እስከስምዑ ትመለሰ እዚኣ ርእሲ እዚኣ we would do whatever we want, and I think that was more or less true for some period of time. Do you think that's still true? Are we still in a unipolar world where the U.S. is the sole superpower and can do whatever we want, or how has that changed? We were never the sole superpower that could do whatever we want. We couldn't even, quote, win in Afghanistan or Iraq or Syria or Libya. We could make a colossal mess. We could kill a lot of people. We could overthrow governments, but we couldn't quite win. So we were never the sole superpower of the world. ኣብ ዓለም ኣሜሪካ ኩሉ ክትገብር ትኽእል ወላ ኣብቲ ዩኒፖላር ዝበሃል ዝነበረ ከም ድሌትና ዓንዳር ኣካይዳ ክንከይድ ንኽእል ነርና ኣብ ኣፍጋኒስታን ድዩ ኣብ ኢራቅ ድዩ ኣብ ሱርያ ድዩ ኣብ ሊብያ ድዩ ኣብ ዩክሬን ድዩ ኣብ ካልእ ከም ድሌትና ክንዕንድር ንኽእል መዓት ሰብ ቀቲልና ኢና መዓት ሃገራት ዕኒና ኢና ገለመለ ዝሰዓርናዮ ኩናት ግን የብልና ንብል ኣሎ ሱፐር ፓወር ኮይና ዝሰዓርናዮ ዓውደ ኩናት የለን ስዒርካ ማለት ልክዕ ነቲ ክትገብሮ ኢልካ ዝመፅኻ ዕላማ ከተተግብሮ ከለኻ ማለት እዩ ኣተግቢርካዮ ዶ ነው ኣሜሪካ ኣብ ኩሉ ዝኣተወቶ ዕንወትን ክሳራን ፋሕፋሕን ኣቢላ ነዘን ሃገራት ነቲ ዝነበረ ፀጥታ ብምሉእ ኢራቅ ቅድሚ 30 ዓመት ዝነበረቶ መልክዕ ክትሪኦ ከለኻ ኣፀቢቑ ሽዑ ይሓይሽ ሃገር እቲ ዞባ ሱርያ ብኩሉ መለክዒ ቅድሚ ኣሜሪካ ምትታው ምግባራ ዝበለፀ እዩ ነይሩ ሊብያ ብኩሉ መለክዒ ገዳፍ ከሎ እቲ ዞባን እቲ ሃገርን ዝሓሸ ነይሩ ስለዚ ኩሉ እቲ ኣሜሪካ ዝገበረቶ ዓንዳር ኣካይዳ ሰብ ቀቲሎም ንብረት ዕንዮም ሃገራት ዕንዮም ኣብ መወዳእታ ግን ነቲ ክንገብሮ ኢና ዲሞክራሲ ክንተክልና ገለ ዝበልዎ ፍጹም ኣይበፅሕዎን ሓንቲ ነቲ ስርዓት ሽዑ ዝነበረ ኣውዲቖም ኣለዉ እቲ ዝደልይዎ ዝነበሩ ስታቢሊቲ እቲ ዝደልይዎ ዝነበሩ ልዕልና ሓይሊ ናቶም ክርአ ኣይተኻኣለን ስለዚ ክሳራን ዕንወትን ስለ ዘስዕበሎም ዘሎ እቶም ሕጂ ክንሰምዖ ፀናሕና በዓል ቬቬክ እዞም ሕጂ ሓድሽ ጀነሬሽን ዘሎ ፖለቲከኛታት ኩሉ እቲ ቀደም ዝግበር ዝነበረ ጌጋ ምዃኑ እዮም ዛረቡ ዘለዉ ስምዕዎ መቐፀልታ ናቱ እዚ እቲ ታሪክ ካብዚ ክንምሃር ክንክእል ኣለና It's not even a close call because China is a superpower, India is a superpower, Russia is a superpower, the United States is a superpower. We all face the existential reality that a misstep by any of these countries could end up blowing up the whole world. The idea of unipolarity or U.S. leadership or U.S. as the indispensable country, come on. It's so completely fantastical and delusional. We have to learn to get along. We're 4.1% of the world population. So, ተብላሎ ሎሚ እንተኾነ ናብ ሎሚ መፂና እንተራና ቻይና ሱፐር ፓወር እዩ ራሽያ ሱፐር ፓወር እዩ ህንዲ ናብ ሱፐር ፓወር ዝኸይ ዘሎ እዩ ንሕና ድማ ኣለና ስለዚ በይንና ብዒትና ድሌትና ንገብረሉ ዕድል ዝበሃል የለን ክንመሃሮ ዘለና መስካሎ ተረዳዲና ክንከይድ ክንክእል ኣለና ንበይንና ክንገብሮ ንኽእል የለና ንሕና 4% ናይ ዓለምና ህዝቢ ጥራይ ዘለና
ቻይና 10% ህዝቢ ዓለም ይዘለዋ ኣሜሪካ ግን 4% ይዘለዋ ስለዚ ቻይና ትዕዳጋናታ ጥራይ ኒውክለር ዌፐን እዩ ንቁጠባ ድሕሪ 3 ዓመታት ቻይና ትዕዳጋናቶም ጥራይ ንበይኑ ነፍሱ ዝኻል ኣፅዋሪ ክኸውን ካብ ትዕዳጋናቶም ተሰቢጎም ሓንቲ ካምፓኒ ኣብ ውሽጢ ለይቲ ብርክናታ መሬት ክዘብጥ ከም ዝኽእል ስለዚ ቻይና እቲ ብዙሕ ህዝቢ ዘለዋ ጥራይ ንባዕሉ ፓወር እዩ ፓወር ይክባእ ንሕና ንበይንና ፓወርፉል ኣይኮናን እንታይ ማለት ዳይ ቪቬክ ንመለስ ክልቲአን ኮምባይን ክገብረኒ ሽዑ ናብ ቁጠባ ክንሰግር ኢና And if the financial costs and the human costs weren't persuasive enough about the folly of those wars, I would further add that the crisis in Europe, for those who care about the strength of our allies, the mass migration crisis in Europe today is actually in part a direct function of our failed intervention in the Middle East. ካልእ ሓቂ ስምዑ እዚ ኩሉ ስደተኛታት ኤውሮጳ ስደተኛታት በዚሖምና ገለመለ እናበሉ ዘጉርዕዎ ዘሎ እቲ ዝዓበየ ክፋልናቱ ውፅኢት ናይ ምትእትታውናትና ኣብ ማእከላይ ምብራቅ ዝነበረ እዩ ንሱ ብዛዕባ ማእከላይ ምብራቅ ስለ ዝዛረብ ዘለውን ጥራይ እምበር ኣብ ካልእ ሃገራት ኣፍሪካ ዝገብሮ ኩሉ እውን ውፅኢት ናይቲ ፎሬን ፖሊሲ ናቶም እዩ ውፅኢት ናይቲ ፎሬን ፖሊሲ ናቶም እዩ ስደተኛታት ንኣብነት ኣሜሪካ ሕጂ ስደተኛታት መራ በዚሖምና ኣለዉ ኣብ ኣሜሪካ ኢሎም የጉርዑ ኣለዉ ኤግዛክትሊ ፎሬን ፖሊሲ ናቶም ግን ንዩክሬን እቲ ህዝቢ ካብቲ ሃገር ንክወፅእ ገይርዎ ኣሎ ቁጠባ ናይቲ ሃገር ከም ትርመስ ብገዳን ልባእ ጥፊኦምላ እንታይ ገብሩ ኣለዉ እቲ ህዝቢ ከም ስደት ገይሮም ኣሎ ወፂኡ ድማ ንኣሜሪካ ምስ መፀኻ ስደተኛታት ልብና ጥፊኦምልና ኢሎምካ ይብሉ ኣለዉ ስለዚ ኤግዛክትሊ እቲ ፖሊሲ ንሶም ዝገብርዎን እቲ ህዝቢ ኣብ ውሽጢ ዓዲ ዝገብሮ ዘሎን ዓብ ምግርጫው ክፈጥር ከሎ ነቲ ውሽጣዊ ፖለቲካ ናቶም ነቲ ዝገብርዎ ዝነበሩ ፀገማት ኣብ ዓዶም መፅኡ ፀገም ይፈጥረሎም ኣሎ ናይ ስደተኛታት ፀገም ኣብ ኤውሮጳ ውፅኢት ናይቲ ኣሜሪካ ዓንዳር ኣካይዳ ኣብ ኣፍጋኒስታን ዝገበረቶ ኣብ ሱርያ ዝገበረቶ ሃገር ዘፍረሰቶ ማለት እዩ ኣብ ኢራቅ ዝገበረቶ ኣብ ሊብያ ዝገበረቶ ኣብ የመን ዝገበርዎ ኣብ ካልእ ሃገራት ዝተገበረ ኩሉ ካብኡ ዝመንጨወ እዩ ሕጂ ድማ ኣብ ዩክሬን ዝተገበረ ከዓ መዓት ህዝቢ ድማ ተሰዲዱ መፅኡ ስለዚ ውፅኢት ናይቲ ፖለቲካ ናቶም ምዃኑ ስደት እውን ንባዕሉ እዩ ዝገልፅ ዘሎ ሓራይ እዚ ኮይኑ እቲ ፖለቲካ ድሓን ፖለቲካ ታሪክ እዩ ስለምንታይ ትነግረና ኣላ ክትብሉ ትኽእሉ ሕጂ ዘሎ ፖለቲካ ንስማዕ ለንቀነ ኢሎን ማስክ ሓደ ቦምብሸል ዝኾነ ኤሌክሽን ሓደ ኢንተርቪው ገይሩ ኣሎ ኣብዚ ስምዕዎ You're fucked, dude. I'm fucked. If he loses, I'm fucked. It does seem that way. You can't just be. Yeah, just to be clear, if Donald Trump loses, 2 already had X being shut down. How long do you think my prison sentence is going to be? Do you think? Will I see my children? I don't know. Because it's not like you can. ኢሎን ማስክ ኣብዚ ሕጂ ዝግበር ዘሎ ምርጫ ብዛዕባ ወይ ጆክስ ዝግበር ዘሎ ኣብዚ ሕጂ ዝግበር ዘሎ ምርጫ ኢሉ ኣነ ብኩሉ ካርታተይ ኣትየ ዘለኹ እንተተሳዒሩ ዶናልድ ትራምፕ ኣኺሉኒ ኣነ ይብል ኣለኹ ሜይቢ እስር ቤት ክኣትዮ ክንደይ ዓመት እስር ኸውን ደቀይ ከይርዮም ደኸውን ናበለይ ጆክስ ዝገብር ዘሎ ብሓፈሻ ነታ ካማላ ሃሪስ መዓልታዊ ሃመር ክገብራ ብጣዕሚ ክጭፍጭፋ ዝውዕል ዘሎ ብቪድዮን ብፅሑፍን እናገበረ ስለዚ ኮምፕሊትሊ ሚእቲ ካብ ሚእቲ ኢዱ ኢትዩ ስለ ዘላ እቲ ምርጫ ማዓት ካምፓኒታትን ማዓት ረብሓንካ ስለ ዘለዎ ኣብቲ ግለሰብ ተኮይንካ ተሳዒሩ እንታይ ፀገም ኣሎ ስኢልካ ሸለልካ ትኸይድ እዚ ግን ማዓት ዓበይቲ ኮርፖሬሽንስ ኣለዎ እሞኻ ምስ መንግስቲ ብቀረባ ዝሰርሑ ንኣብነት ስፔስ ኤክስ መብዛሕቲ ፕሮጀክት ናቱ ካበይ ዝመፅእ ካብ ናሳ ካብ በዓል ናሳ እዩ ዝመፅእ ናሳ ድማ ናይ መንግስቲ ትካል እዩ ስለዚ እቲ ፖለቲከኛ ስልጣን ዝሓዘ ስርሑ ንከይሳል ብዙሕ እንቅፋት ገብረሉ ይኽእል እዩ ካልእ ተስላ ብዙሕ ነገራት ኣሎ ወላቲ ኒውሮሊንክ ዝበሃል ዲ ወላቲ ናይ ሳተላይት ዘለዎም ታይም ዝብልዎ ሓደ ካለዎ እዚ ናይ ኢንተርኔት ዘለዎም ኩሉ እዚኣቶም ናይ መንግስቲ ላይሰንስስ ናይ መንግስቲ ፕሮጀክትስ እንተረኺቡ ነቲ ህዝቢ ብዙሕ ከሳለጥ ዝኽእል እዩ ስለዚ መንግስቲ ካማላ ሃሪስ ተተዓዊታ ክንምንታይ ሪስክ ክመፅኦ ምዃኑ እዩ ዝነግር ዘሎ በዚኣ ጥራይ ግን ኣይኮነን ነዚ ምርጫ ናይ ኣሜሪካ ዲሞክራሲ ናይ ኣሜሪካ እንታይ ከም ዝመስል ኣብዚ ስምዕዎ ዘገርም ዘረባ ክሰምዑ ኢኹም ክልተ ዘረባ ተዛሪቡ ነይሩ ኣብዚ ስምዕዎ ሓደ I think part of why Kamala is getting so much support is that if Trump wins, that Epstein client list is going to become public. Yes. So እንታይ ይብላ ኣሎ ካማላ እታ መወዳድርቱ ናይ ዶናልድ ትራምፕ ስለምንታይ ዝያዳ ደገፍ ትረክብ ኣላ ንዝብል ሕቶ መረዳእታ ናቱ ንክንፈልጥ ተኮይንና ይብላ ኣሎ እንታይ ኢሉ ዶናልድ ትራምፕ ኣነ እንተተዓዊተ እንታይ ኢሉ ኣሎ ናይቲ ኤፕሽታይን ዝበሃል ሓደ ናይ እስራኤል ስለያ ዝነበረ ዝበሃል ነዞም ኩሎም ሃብታማትን ነዞም ኩሎም ውሩያትን ንኩላቶም ሓንቲ ደሴት ነራቶ ናቱ ኤፕሽታይን ኣይላንድ እያ ትበሃል ናብኡ ከይዶም ገለ ነገር ከም ዝገብሩ ሰሙት ኣወዳት ኮይኖም ምስ ትሕቲ ዕድመ ደቂ ኣንስትዮ ድዮም ክድቅሱ ምስ ገለ ነገር ዘይሕጋዊ ነገር ከም ዝገብሩን እቲ ዝገብርዎ ዝነበሩ ድማ ብቪድዮ ከም ዝተሓዘ እዩ ዝንገር ስለዚ መብዛሕትኦም እዞም ፖለቲከኛታት እዞም ኩሎም ንእስራኤል ዝድግፉ
قال كود بدحر مغارجا زغبروا سلو زلوم زبل زربالو اسرائيل ترى يدغف يكونن مستي استابليشمنت مستي بدحر مغارجا زلو كنتات زخدو مبزحتهم قال نجار سلو زلوم ستحزهم نسخ وسكا سلا زي دليو سلازي زي ابشتاين زبلوا بزح ازارابيو بزحت دق نسيو بتعدمي عمصا هم زنبرا كلاتهم زم صلمتي سيلبريتي زبال ناوي قدهم زنبرو لنكنه سمعكم الله انتي بافدادي زبال بيدي زبال نبره ببزح جبنات اب سربيتات يقوم زلو حدا كابتم ننوي حبتام كوينو ولا حنتكم نجار جيبلو نساليم زخون يغون استواصو غير زي فلت نبره سبيو بقلب ببزح جبنات سربيتات يلبال الله تم كالوتهم كوميم مع جبنات كم زلو يم زنجرو تشفافين لهم الله انصار استابليشمنت اب زخدو دما تغداي لذي ابز غداي زي بزحات بز استتحزز سلو زلو دونالد ترامب نخي عوت كلاتهم ثلاث عبيت بليونيرات ما تقيس له بيل جيتس حدا مستسب تركب كم زنبره زفلت قال ما زي ريد هوفمان زبال ما حدا كابتن بليونيرات ينسون ابتي دونالد ترامب نخي عوت اصبيق زسرح زلو منالبات ابزلي استاذ انت تزرجحو قال صقم كما تسلازخ يزبل زلو الى ماسكي كم زبل زلاف علمنا زهرت مسبي زارب زلو ترى سبا يكون اوكي. And some of those billionaires behind Kamala are terrified of that outcome. Yeah. Do you think Reid Hoffman's uncomfortable? Yes. Yeah. And Gates. And Gates. Yeah. And I only ask that because you just look at them and you're like, that's a nervous person right there. I don't know. I mean, I assume you know them. Yeah. Yes. Reid Hoffman was my vice president of business development at PayPal. Yeah. 24 years ago. نجم سبات زياتهم أبستفلالي بليونر كم سلوزقون أبستفلالي إنيشيتيفز كم زرقابون أبكال على أسرحات كم زرقابون سلازي بشمام رقيحو حدا قاعد يصبيهم كم زولي زعرب زلو زي I think political أمريكا أبي درجة بتصحي كم زلو that's why أبزع زربان تايز بلزلو زي أنا مودة تمرج أنا هتكون دلوا وأنا هتو أبزع دونالد ترامب تدي تمرجوا ديمقراطس بزح نجار كغير يوم حدا تكونات ودكونات مليس كقتلي كلاتهم زرب وزلو نحد علامايو دونالد ترامب تتعويتو نسلنا 4 عامات بزح لو تكمت تخلي نجارات كنكو عصرنا خلينا قداينا أمريكا دوبنا كنحلو نخلينا جلز بالبزح بوليسيتات وين بوليتيكالو أنت كتغير زي كونت جن قداينا أب إسرائيل زجبر زلو كلت يوم كمالا تتعود ولا دونالد ترامب يتعود كلت يوم مجابر يعني بوتين يوم ناي نتنياهو يوم سلزي ناي إسرائيل قداي ولا حنت صغير يلا نبش مليس كحي المخانيو سلزي إذا كله كم زيل سلزلو أبجاس كها نجات مسل زربا أنت زي بريزنتياس وأنت زاري بنيرو صنعوا عن دارك إذا خندق زي صنعوا قولوا إذن يوكرين رياض لنا أبيا بتاعك على بخيل أو كان بطاطا فتوى دلوا جنبارات كمان كانوا يرون كقصون ويوم كدروتون دلي دلوا عبيتنا عشتون حيدتها بعالم درجة انتهي فايدة خرجوا اليوم قصون اليوم الكحسيب كمالات أجين بزاف صوت قال وضعوا بفلو دخيت له نايمته خب بحدش نايم بربار مدب صنيحوا ما حسبوا مل عجز قبوا دلوا بوتين الكات زربوا اللي تغنى فلو أكيد مخنياتو بده تعطينا عبيهم بس كده قطاطر وصنعوا قبابتات كم زي قطاطر ونافلاتو مسموسو يم حرارية ما حيشي أجي بريتكس ناي يوكرين مسمسي لازم بحدش من سرارة قناة منتي تعكب شو دن فنلندا أطوان أبنيتو نجزعسو المديو كمان بحلقة هجي كم بحدش تفاسيوكا حدش عملات وسخلو تجافوا عبس اللي توصل ولن بحال الله هم سرع عندي ما قال لنا عصرت زي تلفزيون سكرينات ربما من دلو قصات نحطهم كتير تتغسل حدش نقدر دمسو ولا Stop. Oh, I know. Well, the Kamala puppet, I call it. You know? The machine that the Kamala puppet represents. Yeah, she's irrelevant. I mean, she's not even. انتبهوا لو سمعوا لهم أزيسي أبي ميديا مليونات سبات زربوا سمعوا زلو بلاتفورم يدزرب زلو كمالاسي مسارعيت نايتهم بدحر مجرجا زلو خوا زلو ويامبر نسا كم قل سبون أنت أراك تزارباي تخلني خا تمالتيو أب أمريكا تمرجا انتهي كم زخوني مزقل سؤال كازلو قبل ما اسكن العالي إن أمريكا كفلت أزغل قال له كتبل كبيديو ترى حبشاب زي جي أمريكا هم يكونوا تني لازم يقطع كارلون ده بلا له بايدن يكون كمالا هاريس بدحر مجارجا كالد زورهم كم زلون نسهم زقبرون زقدفون نايتي بدحر مجارجا زلو بقد 100 كوينهم زرعيو أكلاتهم that's why تونكو دحان زخونة كانديديت أبزوان زي دونالد ترامب يمزولو زلو نبعل السون بزع لن كانت رايسي أبزنا يهود زقبرو زلو كتريا خلها
نبعلو كومومي كابهم قرب كابتا كمالا قرب يحيش خون بتخوين بتي أب أمريكا زلو بوليتيكا كنا منتاي بدحر مجارجا كم تزورينا نمهر زلنا كابو زقد ما تسلم تخزار بقولوا اسمعوا أبزي أجن حنتي فريت تزاري بنيرو اسمعوا اسكت Because of the disclosure that would follow? I think, yeah, I mean, I think he's certainly ideologically not aligned with Trump anyway, but I think he is concerned about the Epstein situation. Like something might actually, the DOJ might actually move forward. There are a lot of videos, apparently. Those rooms on the island, and I think out in New Mexico, were wired for video. Right. And where's the video? I mean, between Diddy and Epstein, it's good. There's probably several thousand hours of footage here. Yeah. Yeah. So እንታይ ዝብል ዘሎ ኣብዚ ጉዳይ እዚ ብዙሓት ሃብታማት ብዙሓት ቢልዮነራትን ካልኦት ፖለቲከኛታትን ኢዶም ተቆማጥዑ ከም ዘለዎን እዚ ዶናልድ ትራምፕ ተዓዊቱ ነዚ ሊስታ እዚ ፓብሊክ ክገብሮ እየ ስለዚ በለ ብዙሓት ቢልዮነራት ናይ ብሓቂ በቃ ብኩሉ ዝከኣሎም ነዛ ከማላ ሃሪስ ከም ትዕወት ንክገብሩ ኩሉ ዝከኣሎም እዮም ዝገብሩ ዘለዉ ስለዚ እዚ ድማ ኣብቲ ተርእዮ ኣብቲ ተግባራት ናቶም ይረኣዩ ሓንቲ እዚያ ዘረባ ምስ ሰማዕና ክንገጥፋ ኢና እዛ ኩላ It's kind of weird that the people on those videos are lecturing the rest of us about our moral failings, isn't it? Yeah, it's weird. What is that? Well, I mean, part of how they deflect attention from themselves is by, criticizing the morals of others. Yes. So it's sort of like a preemptive moral strike. Yes. I mean, as I said, I think those who are saying Trump is a threat to democracy are themselves actually the threat to democracy. So እንታይ ዝብል ዘሎ እዚ ከቢድ ዘረባ እዩ I think at mainstream media completely አንጻር ኢለን ማስክ ኣቲቑ ዘሎ ግን እንታይ ከም ዝገብርዎ ኣይፈልጡን እዮም ምክንያቱ ካብኦም ይህብትም ካብኦም ንላዕሊ ፅልዋ ኣለዎ ኣብዚ እዋን እዚ ብናይ መንገዲ ስትራይክ ክገብርዎ ይኽእሉ ብምንታይ ክገብሮ መልሲ ክብሉ እዮም ኣይዶን እንታይ ዝብል ዘሎ እዞም ኩሎም ብእልፊ ግስርጥናን ሽርምጥናን ብሕማቕ ተግባራትን ብኩሉ ነገራትን ተቆማጢዖም ዘለዉ ብዛዕባ ሞራል ሰበኽቲ ንሳቶም እዮም ክኾኑ ዝፍትኑ ኣይገርመካ እንደለወስ ያ ዝገርም እዩ ነቲ ናቶም ጉድለታት ሰብ ከይፈልጦ ናብ ካልኦት ብምፅግጋዕ ንኣብነት ዶናልድ ትራምፕ ናይ ዲሞክራሲ ሽግር እዩ ዝብልዎ ንሳቶም ነቲ ዲሞክራሲ ዝበሃል ስለዘይኣምንሉ ካልይዎ ስለ ዝፍትኑ ዘለዉ ናብ ካልኦት ኣፀጊዖም እዮም ክሃርሙ ዝፍትኑ ብምባል ይዛረብ ዘሎ ናይ ብሓቂ ዘገርም እዩ ነዚኣ ጥራይ ሰሚዕና ብዛዕባ እዚ ናይ ዲሞክራሲ so much about democracy ዶናልድ ትራምፕ እውን ካብኣ ተቐብል ኣቢሉ ነታ ጉዳይ ሓወስ ይኽላ ማለት sitting near me in the crowd tonight we're wondering why our priorities seem to be elsewhere not that other people don't need help but very concerned about that. So we're into almost $300 billion for Ukraine, and yet they're offering people $750 for immediate needs. For the worst, but for the worst hurricane that anybody's seen. But more importantly than that is they don't have the people. They're not doing it. It's a very bad thing. How would you do it differently? So እንታይ ዝብል ዘሎ ኣብ ኣሜሪካ ሃሪኬን ወይ ከዓ ሓደ ተፈጥራዊ ብርቱዕ ማይ መፅዩ ብዙሕ ክሳራታት ኣውሪዱሎ ኣብ ሓንቲ ስቴት ኖርስ ካሮላይና ትበሃል ሃሪሙሎ ሕጂ ድማ ኣብቲ ማይ ፍሎሪዳ ዝበሃል ድማ እንተስ ክጅምሩ እዩ ዝብል ብዙሕ ዘረባ ኣሎ እቲ ንከምኡ ዓይነት ረድኤት ክገብር ዝግብኦ ድማ ገንዘብ የብልና ክብል ጀሚሩ ኣሎ 300 ቢልዮን ንዩክሬን ዝሃበ ሃገር ሲ ከመይ ገይሩ ንህዝቡ ንሓደ ሰብ ኩሉ ንብረቱን ገዛውቱን ሂወቱን ዝዓነወ ሰብ $750 ጥራይ ዝቦ ስለዚ ኣብዚ ሃገር እዚ something is inherently wrong እዮም ዝብሉ ዘለዉ እዚ ከዓ ፖለቲካ ናይ ኣሜሪካ ተጠምጢሙ ናበይ ከም ዝኸይድ ዘሎ ብኩሉ መንገዲ ንሪኦ ኣለና ብዛዕባ ምርጫ ናይ ዶናልድ ትራምፕን ናይ ካማላ ሃሪስን ኣብ ኣርእስቲኡ ኮይኑ ዘሎ መጠን እንታይ ዝበሃል ኣሎ ክልተ ኣዕሩኽ ዝነበሩ ምስጢሮም ማእሲኻ ትፈልጦ እዩ ዝበሃል ምስ ተባእሱ ኢኻ ትፈልጦ ኣብ ኣሜሪካ ድማ ብዙሕ ምስጢራት ኣብ ግዜ ምርጫ ይድወፅ ስለምንታይ ሓደ ነቲ ሓደ ክስዕር ኩሉ ዝከኣሎ ኩሉ ዝፈልጦ ስለ ዝዛረብ እቲ ጉዶም ሽዑ ይድፍለጥ so ኣብዚ እዋን እዚ ብዛዕባ ኣሜሪካ ብዙሕ ምስጢራት ንሰምዕ ኣለና ኣብዚ ስምዕዎ ሕጂ ሰብ ካልእ እቶም ጸለምቲ ካብ ክልቲኦም እንታይ ተስፋና ነዚያ ስምዑና ይመወዳ problem is Donald Trump is so popular. See, Donald Trump is a nationalist. They don't want a nationalist. They don't want someone who's looking out for the best interests of America. They want someone who's looking out for the best interests of the global elites. እዚኣ ስምዕዋ እዛ ዘረባ እዚኣ ኣብ ኩሉ እያ ትሰርሕ ኣብ ዝኾነ ይኹን ሃገራት ኤውሮጳ እንተለኻ ሃገራዊ በዓል ከተብዕል ኣይፈትውን እዮም ስለምንታይ ሃገራውነት ዝበሃል ክጠፍ እዮም ዝደልይዎ መብዛሕትኡ ግዜ እቶም ግሎባሊስትስ ናይ ዓለም ሙሉእ ቦስስ ክኾኑ ስለ ዝደልዩ እቲ ናይቲ ሃገራት ልክዕ ከምዚ ንዕና ናይ ዞባ ንኣብነት ኣብ ኢትዮጵያ ሲ ነፍሲ ወከፍ ክልል ናቱ ባንዴራ ኣለዎ ንብል ኣለና
نفس وكفناتو كلل ጥራይ ካብ ዕል ተጀሚሩ ሃገር ዝበሃል ኢትዮጵያ እናደኸመ ኸይዱ እዚ ሎሚ በፂሕዎ ዘሎ ኢትዮጵያ ዝበሃል ዳርጋ ብቐረባ ምሱ ክሰማማዕ ዝኽእል የለን እቲ ኣምሓራይ ነይሩ እቲ ኣምሓራ ኸሎሚ ኢትዮጵያ ገዲፉ ኣምሓራ ጥራይ ክብል ጀሚሩ ዘሎ ኦሮሞይ ካብ ቀደም ትግራይ እዩ ተኻልእ ከምኡ ንኸይኸውን ሃገራዊ ስምዒት ንኸይህሉ እዮም ዝስዕዱ ኣብ ኤውሮጳ ሕጂ ንኣብነት ፈረንሳ ብፍሬንች ዝምክዑ ፓትሪዮትስ ንክህልዎ ይደልይዎን እዮም ሃገራውያን ክህልው ይደልዩን እዮም ናይ ጣልያን ከምኡ ምክንያቱ እቲ ሃገራውነት ነቲ ኤውሮጳዊ ሕብረት ዝበሃል ንምቋም ኣይሕግዝን እዩ ከም ኤውሮጳዊ ክስምዖም ስለዘይክእል ዝብል ሜንታሊቲ ስለ ዘሎ that's why ናይ ሃገራዊ ፌስቲቫል ክትገብር ከለኻ እቲ ሃገራውነት ቶም ግሎባሊስትስ ብፍላይ ንዓለም ቶም ኮርፖሬሽንስ ዓበይቲ ሃብታማት ንዓለም ብሙልኣ ኣብ ኩሉ ካምፓኒታት ገይሮም ሓንቲ ዓለም ክትኮኖም ወይ እውን ብውሑዳት ማሕደር ዓለም ክትኮኖም ዝደልዩ ሃገራዊ ሰብ ኣይፈትውን እዮም ሃገራውነት ዝበሃል ድማ ክጠፍኡ እዮም ዝደልይዎ ይብል ኣሎ ዶናልድ ትራምፕ ድማ ኣሜሪካ ፈርስት ክብል ከሎ ኣሜሪካ ቀዳምነት ንዓይ ኣነ ናይ ኣሜሪካ መራሒ ኣሜሪካ ጥራይ ተገዲሰን ንምባሉ ገበና ኣይኮነን ነዚ ግን እሶም ኣይፈትዎን እዮም ይዝብል ዘሎ እዚ ኸ ዶክተር ዑማር ይዝባል and that is the Democrats. The question is, are they willing to cheat Trump out of the election and risk a full-scale revolt by poor white America? That's the question. That is the question. Are we willing to risk a social catastrophe if Donald Trump is cheated out of the election? In my opinion, Art, I believe he's the front runner. እንታይ ዝብል ዘሎ ናይ ዶናልድ ትራምፕ ደጋፊ ኮነን ሰብ ዝፅነኢልኩም ክሰምዕዎ ኢኹም እንታይ ዝብል ዘሎ ኣብዚ እዋን እዚ እቶም ብድሕሪ መጋረጃ ዘለዉ ኢሊት ብትሰንክቲ ዘለዎም ፀገማትን ገለን ንዶናልድ ትራምፕ ሰሪቆም ነዛ ምርጫ እዚኣ ናይ ኣሜሪካ ሲቪል ዎር ወይ እውን ኩናት ሓድሕድ ንክመፅእ ክሳዕ ክንድኡ ሪስክ ይወስዱ ኾኑ ወይስ ስዕረቶም ይቕበሉ ኾኑ ምክንያቱ ብናተይ መረዳእታ ዶናልድ ትራምፕ ብቅድሚት ዝመርሕ ዘሎ መራሒ ተወዳዳሪ ስለ ዝኾነ እዩ ዝብል ዘሎ ስለዚ ኣብዚ ጉዳይ እዚ እቲ ናይ ኣሜሪካ ፖለቲካ Even though they're reporting that Kamala has a slight edge, I'm not buying it. I believe Donald Trump is the front runner. And I believe he won the last election. I believe he beat Joe Biden, but got cheated. And it don't make a difference to me who wins because none of them care about black folks. I want to be clear about that. But I believe he beat Joe Biden. If he gets cheated again, I don't think white America takes this laying down. I cannot see white America taking this laying down if he gets cheated again. سنتايز من ذلهم ولا تنا إسراون جو بايدن دونالد ترامب سعر ويلي عامن يعني له قطع أمه خمسة لون سرق أمه خمسة لون ترايس لذي شو سرق أمه حجون كم جيرم تسرق أمه أتوم عادوا دقفتنا يا دونالد ترامب نزل سعره تزيد قبل وي مثلا أمريكا كم أمريكا نخد كتسلون عملك تحط قوون يزبل زلهم معناته أتوم ناي دونالد ترامب دقفتي اتنا اسرع كم سعرات هيتقبلون له دونالد ترامب هيتقبلون بفنش هيتقبلوا زلو حجك على اجزه تدقيمه مدما اتهاجر نابي كتكيت كم زخونه يزنجر زلو ስለዚ ካብ ዝተፈላለዩ ስኮላርስ ብዛዕባ ኣሜሪካ ሰሚዕና ኣለና እንዳ ገለገለ ከም ዝዓይነ ብዛዕባ ኣሜሪካ ብሓሶት ኣሜሪካ ሓያል እያ ስለዘይ ተባሃለ ዘይዋሓጠሉ ሰብ ኣሎ እሱ ግን ኣብ ካልእካ ክሰምዖ ትኽእል ኢኻ ንሕና ኣብዚ ጭብጡ ዘለዎ ዘረባ ክንዛረብ ኢና ንመርፅ ናብ ኣፍሪካ ገፅና ንኸይድ እጅ Moving over to Uganda now, where trouble seems to be brewing for the United States. Uganda's military chief, General Muhoozi Kainerugaba, who is also the son of the long-serving President Yoweri Museveni, now has issued an ultimatum for the US ambassador in the country. He has asked the US envoy, William Popp, to either apologize or face expulsion. Uganda ዘለኻ ዝሓበሬታ እዚ ኣገዳስነት እዩ ናብ ኡጋንዳ ዘለዎም ሸርክ ትገብርዋ ትኽእሉ ኢኹም ሚኒስትሪ ሓለቓ ስታፍ ናይ ሰራዊት ናይ ኡጋንዳ ጀነራል ይመስለኒ ወዱ ነቲ ፕሬዚደንት ሙሰቪኒ ማለት እዩ እንታይ ኢሉ ኣሎ ሚኒስትሪ ኣምባሳደር ኣሜሪካ ኣብ ኡጋንዳ ዘሎ ብዛዕባ ኡጋንዳ ሓደ ነቐፌታ ኣውፅኡ ነይሩ እቲ ውፅእዎ ዘሎ ሓበሬታ ወይ ይቕረታ ክሓተሉ ኣሎ እንተዘይሓቲትሉ ድማ ካብቲ ሃገር በንቁሩ ከኣልዮ ምዃኑ ተዛሪቡ ኣሎ ናይ ኣሜሪካ ኣምባሳደራት ኣሜሪካ ዝወርዳ ዘሎ ውርደት ካልእ ኣርስቲ እዩ ኡጋንዳ ክሰጉዋ ይሓስብ ኣለዉ Spewing up diplomatic tensions between the two countries. Kainerugaba took to social media platform X on Friday and said that the ambassador had disrespected the president and undermined the country's constitution. እዚ ትሪዎ ዘለኹም እቲ ጀነራል ሓለቓ ስታፍ ናይ ሰራዊት ናይ ኡጋንዳ እዩ ፕሬዚደንት ናይቲ ሃገርን ነቲ ቋም ናይቲ ሃገርን ዲስሬስፔክት ወይ ክብረት ስለ ዘጉደለ እቲ ኣምባሳደራት ናይ ኣሜሪካ ብዙሕ ግዜ ንሃገራት ከም ዝደፍሩ ኣብ ዝተፈላለየ መድረክ ኣንጻር ሃገራት ብምዝራቦም ኣብዚ እዋን እዚ ድማ ሃገራት ከም ቀደም ዲስሬስፔክት ክኾኑ ስለ ዘይመርፁ ዘለዉ
ካብ ዓድና ክንሰጎካይና ኢሎም እዮም ዝዛረብዎ ዘለዉ ስለዚ ኣብ ላቲን ኣሜሪካ ኣብ ክልተ ሃገራት ከምኡ ኢለ ኣብ ህንዲ ከምኡ ኣብ ብዙሓት ሃገራት ኣምባሳደራት ናይ ኣሜሪካ ትዕቢት ናቶም ክሳዕ ክንደይ በቶም ሃገራት ድፍረት የጋጥመኩም ዘሎ እዚ ከዓ ኒጀር እንድሕሪ ክሰጎኪ ኢላ ንሓደ ናይ ኣሜሪካ 100 ሚልዮን ቤዝ ዝነበራ ፀሪጋ ክትውፅእ ተኽኢላ ቡርኪና ፋሶ ንፈረንሳ ክሰጉግ ተኽኢላ ከምኡውን ማለይ ነዞም ናይ ፈረንሳ ናይ ዓመታት ገዛእቶም ክኣልዩ ተኽኢሎም ኡጋንዳ ኣብዚ እዋን እዚ ሙሉእ ብሙሉእ ናብ ቻይና ገፃያ ትኸይ ዘላ ናብ ራሻ ገፃያ ትኸይ ዘላ ብዙሓት ሃገራት ኣፍሪካ ድማ ኣሜሪካ እቲ ክገብርሎም ዝኽእሉ ነገራት ይርድኦም ስለ ዘሎ ክገብርሎም ኣይክእሉን እዮም ምስ ካልኦት ሽርክነት ዝያዳ ከም ዘዋፅኦም ፈሊጦም ንኣሜሪካ ካብ መዓልቲ ናብ መዓልቲ ብፀቢብ መንገዲ ክሕልፍዋ ይፍትኑ ኣለዎም እዚ ሙሰቪኒ ነዊሕ ምስ ኣሜሪካ ነይሩ ኣብዚ እዋን እዚ ግን ኩሉ እቲ ፖሊሲ ናቱ ኣንጻር ኣሜሪካ እዩ ዝኸዩ ዘሎ we will see ናበይ ከብፅሖ እዩ ዝወዱ ድማ ጀነራል ብምዃኑ ድማ Now, the Ugandan military chief, who abandoned his plans to run for the 2026 presidential elections in September this year, and has praised Russian President Vladimir Putin on social media, said that the issue between him and the US ambassador was not personal, rather a national issue. He, however, did not give out much detail. He also added that he would ensure that no foreign country dominates Uganda ever again. But what triggered this face-off between Uganda's military head and the US ambassador? Now, Kainerugab's post comes just days after the US State Department designated 4 members of the Uganda police force for their involvement in the gross violations of human rights, including... So, State Department in America, بزعبا Uganda, بزعبا كل هجرات دوتو مجلس مالتي كسس لدوز قدم نزنا جرز وحيد كاتمي خاطب اللو مجن مستلو مالتي بولاريتي China لو راشا لو بزحت أمارات يتصلوا زلهم هجرات أمريكا كم خطب لهم كلا قلتيفهم على خطفلت أمريكا لو نبكالي مدرخ نبكال عالم كهدو نبكال سك أكدولية خاطر زلها الزم ود زندما نأمريكا حركة بتزلا على سقات فتير لازلوي مغنياتو التقدم أمريكا تزاربات كاتدي سميكا أجداي دسعبكا لو مجن أمريكا عجلكا نبكالك كيد بزح دلاز لد فتر زلو نا أمريكا عقمي نا أمريكا حيلي نقول اللي خيرالو زبال زلو بزم ود خمزني زعك أنزلو بزي Not the first time that the US has landed itself in trouble for placing sanctions on a country, its assets and individuals. Now, earlier in 2024, the government of بحفشة تليستا نوحيو أمريكا بزعاب لعلي بزحات هقرات بتوجدو سقمتي مزوزحات هقرات شجر كم زقات ما يوم زقلت زلو أبكالك زيد ما قريسنا لكم نيرنا حجي نبتي بقرن أفريقيا بفرلاي أبي تبيا زقبر زلو بكل مدى كان رؤيا كان فتنينا مجمريا زلو أبتي قداينا إثيوبيا بس headline زلو نجمر اسكا what's going on أبس كان رأي ከስላሴ ፕሬዝዳንት ኢትዮጵያ ብምዃን ተሰይሞም ስነ ስርዓት መክፈቲ ሻድሻይ ባይቶ ወከልቲ ህዝብን ቤት ምኽሪ ፌደሬሽንን ኢትዮጵያ መበራዊ ዓመት ዘበን ስራሕ ብሶኒ ዕለት 27 ወር 1 ብ2017 ዓ.ም ተኻይድዮም ኣብቲ ዝተኻየደ መክፈቲ ክልቲአን ኣብያተ ምኽሪ ኣምባሳደር ታዬ አጽቀሥላሴ ብኣብዝሓ ድምፂ ፕሬዝዳንት ኢትዮጵያ ብምዃን ተሰይሞም ስነ ስርዓት ቃለ መሐላ እውን ፈጺሞም ኣለዉ بحاجة منجسي إثيوبيا عنكز 58 نوس عنكز كلتة مسارات شارشاي بايت وكل تزبن دنبي أمرار حسن مقبار أبالاتن كوتر شدشته إزبار كلتة شمنتن عنكز إسران 4 نوس عنكز حدا مسارات رابع عام الزبن سرح مخفت نسرعات بريزيدانت الريبوبليك عابس ترخوالو تخايدوم بايت وكل تزبي إثيوبيا زمن سرح 2010 كم زجمر دحر مقلات لومي أمباسادر تاية أصقሥላሴ سنتين نرزلنا كلتا محارة حدا نتي بوتا يقدف تخالاي دما نتي بوتا يتك زي تاية أصقሥላሴ زبحال زلو كاب أمباسادرنت نا منيستر قدات وزاي أبزع عمت زي متيو كاب منيستر قدات وزاي دما حجنا بريزنتنت يدي بالو دي يوردالو مثلا أمريكا مغنياتو منيستر قدات وزاي عبي أكتيف رول زلو وسرحيو دبلوماتيو البريزنتنت جن نايشم ነገር ጥራይ ሽማዊ ስልጣን እዩ ሴሪሞኒያል ይብልዎ ንበዓላት መኽፈት ናይ ነገራት ንኽትገብር ንበዓላት ዝኸውን እምበር ስልጣን ዓብ ዘለዎ ይኮነን ስለዚ ብዓይኒ ፖለቲካ ክትሪኦ ከለካ ፕሮሞትድ ኣይኮነን ዝኾን ዘሎ ዲሞትድ ዝኾን ዘሎ ካብቲ ዝነበሮ ንታሕቲ እዩ ዝወርድ ዘሎ እዩ ዝበሃል ዘሎ ሕጂ እቲ ኣገዳሲ ሕቶ ኮይኑ ዘሎ መን እዩ እቲ ንዑ ክትክእ ዝኽእል ዝበሃል ዘሎ መን ክትከኦ ኮን ነቲ ሚኒስትሪ ጉዳያት ወፃኢ ምክንያቱ ዲፕሎማሲ ናይ ኢትዮጵያ أبي أحمد أبي من كراغرو ناي دبلوماسي زلويو دارجا حقنا مزراب دحن زخونه دبلومات ناتو إذا سبزينيرو كتبل تغليقة أنت تكالوت زقبر وزلو من ريك من أبتكالي من خون تمتكاتا إلهم زاربول زلو كن رينا من هم خادنا
ሓደ ብዙሕ ነገርና ንሰምዕ ዘለና ኣብዚ ኢትዮጵያ ዓበይቲ ነፈርቲ ትገዝእ ከም ዘላ ዝገልጽ እዛ ነፋሪት C-130 ትበሃል ነፋሪት ገዚኣ ከም ዘላ ሓደ ናይቶም ፕሮፓጋንዳ ናቱ ገሊጹ ነይሩ ካብዚኣተን ድማ 5 ገዚኡ ከም ዘሎ ስለዚ 5 ማለት 130 ዝረብ 5 ግዜ እንድሕር ጌርካያሲ ኣብ 800 ሚልዮን ዝኸይድ እዩ and this when እቲ ቁጠባ ናይቲ ሃገር ብጣዕሚ ኢንፍሌሽን ይሃርመሎ ሕፅረት ናይ ዶላር የጋጥማሎ ገለ ኣብ ዝበሃለሉ ዘሎ ስለዚ አብይ ኣሕመድ something is ብዛዕባ እዚ ኢትዮጵያ ሓቂ ዲ ሓሶት ኣይፈልጥን ኣነ ግን በቲ ዝሪኦ ዘለኹ ኣካይዳ ናይቲ ሃገር ንኽትርድኦ ከቢድ ዝኾነ ነገር እዩ በቃ ክትርድኦ ይትኽእልኒ ኢኻ እቲ ሃገር ትኸዶ ዘላ በቲ ፋኖ ከምዚ ገይሩ ይበሃል በቲ ኣብ መንጎ ህወሓት ዘሎ ፅንሒ ለኸርየኩም ናበይ ገፁ ይኸይድ ኣሎ ናብ ኢትዮጵያ it's just very very complicated country በፍጹም ክትርዳእካ ዘይትኽእል ሃገር እያ በቲ ሓደ ክትወድቕ ትደሊ ትብል ኣለኻ በቲ ድማ ገንዘብ ናይ ቁጠባ ሕፅረት ኣጋጢሞ ይበሃል በዚ ድማ ነዚ ገዚኡኻ ይበሃል እጅ ገዚኡ ወዲዩ ተለቂዑ ወዲዩ ካልእ ርእሲ እንዲ ግን ብሓፈሻ there's so many drama ኣብዚ ሃገር እዚኣ ጥራይ ኢልና ክንዛረበሉ ንኽእል እዚ ከምዚ ኢሉ ከሎ ሚኒስትር ነዚታት ስለ ዝኣመን ድዩ ወላ እንታይ በቃ ትፈኸራ ይቕፅል እዩ ዘሎ ለማስከበር ሌሎችን በመጫን በሌሎች ጣልቃ በመግባት ሌሎችን በማዳከም እሱ ሰብሮ እዚ ሕጂ ንኩሉ ኣብ ሽም ከይጠቐስካ ምዝራብ ማለት እንዲ ሽጣራብ ኢትዮጵያ ኩሉ ዝዘረባ እዚ ናብ ግብፂ ዘተኮረ እዩ ናብ ግብፂ ተረፉ ድማ ናብ ሶማልያ ዘተኮረ እዩ እንታይ ዝብሎም ዘሎ ናይ ብሓቂ ንኩናት ምስ ሶማልያ ወይ ምስ ግብፂ ሲ ናይ ብሓቂ እዮም ንፕሮፓጋንዳ ዝጥቀምሉ ዘለዉ ኩናት ደልዮም ክብለኩም ኣይክእልኒ ኣቢ ግን ይፈልጥ እዩ ግብፂ ታሪካዊ ፀላይቶም ስለ ዝኾነት ነቲ ህዝቢ ኣብ ጎኑ ንምስላፍ ዓብዪ ሓገዝ ክገብረሉ ስለ ትኽእል እያ ሴም ታይም ግብፂ ድማ ነዚ ታክቲክ ንሱ ዝጥቀመሉ ዘሎ ይፈልጥ ኣሎ ስለዚ ነቲ ሃጓፍ ከኣሳቶም ክጥቀሙላ ከም ዝኽእሉ ካ ይፈልጥ ኣሎ ማለት ሊወጣ እሱ ሊኖር ሌላው ግን ሊደኸይ ሊዳከም ፈልጎ የሚሰራ ኃይል አይሳካለትም ሰው አሁን ኢትዮጵያ ከግብፅ ልትዋጋ ነው ምናምን ይላል በየት ነው የምንዋጋው ከግብፅ ጋር በአውሮፕላን ጭኖ ወስደው ወታደርና ጦር መሳሪያ ጋር እዚ ሚድያ ትሪእዎ ዘለኹም ኢንተርናሽናል ኦዲየንስ ንኽሰምዕ ኢሎም እዮም ነዚ ብእንግሊሽ ተርጉሞም ሂቦሞ ዘለዉ ስለዚ እንታይ ማለት እዩ ግብፂ ምሳና ክትዋጋ ብሰማይ መፅያድያ ክትዋጋ እንተመፀትከ በዚ ሓሰን ሼክ እዩ ዝብሎ ዘሎ ነቲ ፕሬዚደንት ናይ ሶማልያ እዩ ትምዝንታል ስለዚ ብእንግሊሽ ተርጉሞም ስምዕዎ ኦን ዮር ፌስ ይብልዎም ኣሎ ኣብ ገፅኩም ተምፅዎ ነገር የለን ዝብል ዘረባ ዝያዳ ንሪኦ ኣለና ስለዚ ጉዳይ ናይ ኢትዮጵያ ናበይ ገፁ እናማዕበለ ይኸይድ ኣሎ ንምርዱ ቀሊል እዩ ደንቀነ ሚኒስትር ትምህርቲ ዝነበረ ሰብ እዩ ዝበሃል ሚኒስትር ትምህርቲ ናይቲ ሃገር ዝነበረ ኣብ ኦሮሞ ድማ እንታይ ኣጋጢሞም ኣሎ እዩ ዝበሃል ዘሎ ካብ ኢትዮጵያ 12 ክፍሊ ዝወዱ ካብ ኣብዚ ናይ ዓመተ 2024 ማለት እዩ with only 5.4% of the students passing regions such as Oromia and Amhara have seen the most severe decline ስለዚ እንታይ ይብላ ኣሎ 5.4% ጥራይ ናብቲ ትምህርቲ ንዩኒቨርሲቲ ደረጃ ክሓልፉ ዝኽኣሉ ካብ ክልል ናይ ኣምሓራን ኦሮሞን ማለት እዩ ክልተ ዝዓበዩ ክፋል ናይ ህዝቢ ኢትዮጵያ 5.4% ጥራይ ከምኡ ድማ 553 ቤት ትምህርትታት ናይ ኦሮሞ ማለት እዩ schools recorded no passing student 553 ቤት ትምህርትታት እንታይ ሓደ ተምሃራይ እውን እንትኾነ ኣብቲ ማትሪክ ናይተን ሃገር ከምዘይ ሓለፈ ስለዚ they were unable to attend class regular due to security ኣብ ኣምሓራ እዚ no in Oromia ኣብ ኦሮሚያ እንታይ ይብላ ኣሎ in Oromia ካብ 553 ቤት ትምህርትታት ሓደ ሰብ ክሓልፍ ኣይከኣለን ምክንያቱ a teacher from West Gojam explained many students were unable to attend classes regularly due to the security concerns ስለዚ ብዙሓት ብሰንኪቱ ዘሎ ውግን ዕግርግርን ቤት ትምህርቲ ክሳተፉ ወይ ብስሩዕ ክላሳቶም ክከታተሉ ስለዘይከኣሉ ሓደ እውን ነቲ ማትሪክ ናቶም ነቲ መልቀቂ ወይ ከዓ ነቲ ሰከንደሪ ስኩል ንስወዳካ ዝግበር ፈተና ካብ 553 ቤት ትምህርትታት ሓደ ሰብ ክሓልፍ ኣይከኣልን ስለዚ ኳሊቲ ናይ ትምህርቲ ናይቲ ሃገር መሬት ዘቢጡ ከም ዘሎ ብፍላይ ኣብ ኦሮሞ ዘሎ ገለገለ ካብቶም ኣክቲቪስትስ ከማን እዚ ብርሃኑ ነጋ ስልጣኑ ክገድፍ ኣለዎ ብምባል ኣንፃሩ ይዛረቡ ነይሮም እዮም እንታይ ኢና ንርኢ ዘለና ፕሬዚደንት ተቐይሩ ኣሎ ሚኒስትር ጉዳያት ወፃኢ ብርሃኑ ነጋ ክመፅእ ይበሃል ኣሎ ገለገለ ኪላታት ግን ናብ ብርሃኑ ነጋ ክምለሱ ከለዉ ብዛዕባ እዚ ክዛረቡ ከለዉ እንታይ ይብሉ ምናልባት ኣቢ ምስ ኤርትራ ዕርቂ
قال نجر سلا تحسب زلو كهون خلي زبل تنتناون على maybe مسير ترى صبوز عندنا زنا برا سب سلا زغني مسير ترى عرقون نخبل نكلمن زتك عملوا تاكتيك كون خليه كل زجن تيوري أب أنت تاتينا نزارب زلنا there's nothing شبوت نجر زتفلت نجر يلا بزي من يكون من ينتهي كون so far we don't know so نبت next ያገተ ያለው አማራ ነው አማራን ያገተ ያለው አማራ ነው ምክንያቱም የአማራ ብሔርተኝነትን ለማሳደግ የአማራ ብሔርተኝነት በቪክቲም ውስጥ ያለፈ ያለ ብሔርተኝነት አስፈሪ ብሔር እንታይ ትሰምዑ ዘነይኩም ኣብዚያ ክሊፕ እዚኣ ብዛዕባ ተወልእና ኣምሓራ ገሊኦም ምስ ብልፅግና ገሊኦም ድማ ንፋኖ ኮይኖም ንሓትሕት ካበል ተጋሩ ገሊኦም ምስ ብልፅግና ገሊኦም ድማ ምስ ኣንጻር ፋኖ ኣንጻር ብልፅግና ኮይኖም ንሓትሕቶም ይባልዑ ኣነ ግን ሓንቲ ነገር ትገርመንላ እቲ ባክግራውንድ ሙዚቃ ዝገብርዎ ዘሎ ብሔርተኝነት ነው በነገራችን በጣም አስፈሪ ብሔርተኝነት ነው እርስ በራስ እያባላችሁ ያለ ብሔርተኝነት ነው በጣም ኦቨር ሪአክሽነሪ ነው እቲ ደርፊ ባክግራውንድ ሙዚቃ ዝጥቀምሉ ዘሎ ክላሲካል ስና ኤርትራ ናይ ሰውራ ደርፊ እኮ ይክገብጡና ኢሎም መፅኦም ስብርኮም ስበርናዮም ትብል ናይ ወትትኩል ደርፊ ኤርትራውያን ክጥቀሙላ ከለው ታሪካዊ ትርጉም ዘለዋ ደርፊ ወይ ሜሎዲ ስለ ዝኾነት ኢና ንጥቀመላ ምስ ደርፊ እውን ስለ ዝኸይድ ኩሉ ኢትዮጵያውያን ክልተ ሰለስተ ቪድዮም ሃብኩኹም ነይረ ከምዚ ክገብሩ ከለዉ ሲ በቲ ናይ ኤርትራ ኣብየት እንተትፈልጥዋ ነይርኩም ዛ ሜሎዲ እዚኣ ዝብል ኣነ ኩሉ ግዜ ከይፈለጡ ስለ ዝገብርዎ ጥራይ ዘገርማ ካምበር እታ ሜሎዲ እትያ ሰውራዊት ደርፊ እያ ندرجي كحمششو خلو زدرف وزن بر درفي أقاتي مكمل لنا كمزي بتاني وي أمنا حتى كازو لما بلع كمزي فلوي زرباك زرب كله نزي كلاسيكال نزي موسيقى زب بدحريت يوم زتك أمولو إيرتراين كتك أمولو خلو نتاريخ إيرترا دن سوار أصل زخوني ساتهم جن نمنتهي تك أمولو we don't know أجي نابتي next hot topic زلو كنسجرينا قدام أي hot topic زلو أمونغو هو حتن أمونغو هو حد قطر حدا هو حد قطر خلتن أقاتي مزولو كنتاتي كخول هو حد قطر حدا منيو اسك انت أقاتي ملو نسمع بزي قزام محدار تقراي اي تقيتاتشو رداب لعل قلم راح تحوحات سقومتي كم زوسد تحنير لهم نتي بدكتور دبروسيون قبر ميكائيل زمراح قجل حوحات زوطو مجلسي اتقيزيو بريزيدنت كاب مزنتو كم زي تقالين حدوش كابيني كم زي مزازن زقلس مجلسون علاوي علوا كبل قليس والله جيزيوي بمحدار تقراي نزي فالولونات بتعقس كحالفو يخلن قدم حزي من تحرنت كيز الرجلنا لبع بينا زحلفنا وانا تتقجل كم دخمت وسيدون نصر حل ممصو اب قمت بمئتاو جيزيام محدار تقراي دما اب العلم مرارحه ازناي طفات حيل حقاو سقمت بوساد كجمريو ابز خيدن زفتر زخونه عينت طفاتن بحتاو تحتات ازقجل لنا مرارحون مخونه دما نملا حزبنا بزغاطامي كنجلص نفوتو كبل اب زوصو مغلصي اطنققلهم اتي سقمتي انتاي مخونه جن اتي ببيت صحفت بريزيدنت كلل تقراي زوصو مغلص جن اينصرن زلهم اب منغو خلتيوم راح تستفتر زي مسمع ما نتي نلعل 30 عامات اب تخلل سلطان زحازو دب زواويان حرنت تግራይ ናብ ክልተ ተገሚዑ ይርከብ ኣይተጌታቸው ረዳ ፕሬዝዳንት ግዛዊ ምሕዳር ትግራይ ኮይኖም ንኸመርሑ በወክልና ሕወሓት ካብ ዝወሃቦም ሓላፍነት ዝተላዕሉ ኮይኖም ከመይን ብመንን ከም ዝትክዎ ምስ መንግስቲ ፌደራል ዝምልከቶም ኣካላትን በመርዳእ ክፍጸም ይብል እቲ ትማሊ ኣማስዩ ዝወፀ መግለፂ ብመሰረት ስምምዕነት ፕሪቶሪያ ዝቆመ ግዛዊ ምሕዳር ትግራይ ብሕወሓት ዝተዓብለለ ኮይኖም ውሽጣዊ ፖለቲካዊ ቅልውላው ናይቲ ውድብ ናብ ዘይምርጋዕ እትይዎ ከም ዘለውን ዝፍለጥ እዩ ኣብ ዝሓለፈ ወርሒ ነሓሰ ብዶክተር ደብረጽዮን ገብረ ሚካኤል ዝምራሕ ክፋል ናይቲ ውድብ ብቦርድ መረፃ ኢትዮጵያ ሕጋዊ ፍልጦ ዝተነፍጎ መበል 14 ጉባኤ ምክያድውን ዝዝከር እዩ በአንጻሩ ጌታቸው ረዳ ዝመርሖ ጉጅለ ዘሕጋዊ በመባል ነቲ ጉባኤ ተቃዊምዎ እቲ ጉባኤ ነቲ ተቃውሞ ወገን በመጋደ ሓድሽ በክትለ ቦምበር ዝርከቡ ሓድሽ መራሕቲ ውድብ ከም ዝመረፀውን ይዝከር እቲ ጉባኤ ዘካየደ ወገን 50 ክድምሮ ሓደ ብጽሒት ግዛዊ ምሕዳር ናይ ሕወሓት በመባል ስልጣን ንመቆፃፀር እዩ ዝፍትን ዘሎም ኣብቲ ትማሊ ዘውፅኦ መግለፂ ዶክተር አብርሃም ተኸስተን አይተ سنتين نرزل نابزي وحات ناي مودعتا درجة ناي بوليتيكا ومفللاي نتبي بزحو كم زلو كابزين اليوم من البات قبل على زحبريتا زلو دكتور دبرزين نايت هو حات قصر حدا حلاف زلو مالتيو نابي كيدو كم زلو من البات ابزيا هانتي تطبق زبالة تنتنا نيرا بتسفاني واستقبرت يعني ጌታቸው ረዳ አልዋ ከም ዝተገበረሉ ባዕሉ ተኣሚን ኣሎ ንዕልዋ ፈተነ ከም ዝተገበረሉ ስለዚ ካብ ስልጣኑ ክወርድ ከም ዘይደሊ ድሮ ኣፍሊጡ እንዲ ዘሎ ኣብዚ እዋን እዚ ክልተ ዓይነት ሓይልታት እዮም ዝረኣዩ ዘለዉ እቲ ሓደ
تاير ولا TPLFG مالت جيتاچو TPLFG خادبرت مالتيو اتي ناي TPL ناي جيتاچو ردا بجلجل وغنات ناي تግራይ بفلاي دما اب تنبين رايا عقامي اندرتا زبحالا دغفنا حزب كم زلو يزنجر اتوم ناي دكتور دبرتين زبحالو دما ناي دبرتين وغن ناي واحد دما عدوا شري اخصم زياتهم كمدبرات ناتهم مخانن يمزنجر زلو سلازي كلت إليت أمونغو تجمعمي عملوا أمونغو جن أمونغو زيوم بدحري تريوم سنة أبزخا زيت مالسي رداز صحفو يابيكس نوح ستيتمنت صحيح نيرو أزخا بقلتي سبم تكوسد مخانو قبل علتنا جيتا شور ناي دبرت إنن ناتون كفالنا هو حت سبم تكوسد مخانون نتهزبي ناب حدا جاي توهم زلون نزك نتكفت أرزخ الحدا قدما تحتتي تبني دبرتين وجن كم زخوني يزنقر زلو ስለዚህ እንታይና ንርዘለና ደብረጽዮን ንአዲስ አበባ ከይድሎ ምስ መን ይኸትብሎ ምስ አብይ አሕመድ ክራኸብ ዝብል ሓበሬታ ድማ ወፂኡ ነይሩ ስለዚህ ደብረጽዮን ናብኡ ከይዱ ክራኸብ ከሎ እንታይ ክገብር ኒ ጌታቸው ረዳ ህወሓት እዩ ዝመርሕ ዘሎ ኣብቲ ሃገር ውዕል ፕሪቶሪያ መንግስቲ ኢትዮጵያ ውዕል ፕሪቶሪያ ክገብር ከሎ ምስ ህወሓት እዩ ተፈራሪሙ ህወሓት ድማ ኣባላት ናቱ መን እዩ ህወሓት እዩ ዘሎ ትሕቶ ሕጂ ሓደ እቲ ህወሓት ዝበሃል ደብረጽዮን ዝመርሖ ዘሎ ጉጅለ ዝገበሮ ምርጫ ካብ ሕጊ ወፃኢ ስለ ዝኾነ ኣብኡ ዝፀደቐ ተቐባልነት የብሉን እዮም ዝብሉ ዘለዉ ስለዚ ረዳ ድማ እቲ ኦሪጂናል ህወሓት ኣነ ሒዘዮ ዘለኹ ምክንያቱ ካብ ሕጊ ወፃኢ ኮንፈረንስ ዝገበረ ዘይሕጋዊ ውድብ እዩ ደብረጽዮን ሒዝዎ ዘሎ ዝብል ዘሎ ማለት እዩ እዚ ረዳ ምስ ፃድቃኑ ኮይኑሎ ከምኡውን እቲ ወዲ ወረደ ዝበሃል ኣብ ጎኖም ከም ዘሎ ይመስል ምክንያቱም ድማ በቲ ሓደ ወገን ኮይኖም ኣለዉ ክልተ ዓበይቲ ናይ ትግራይ ወይ እውን እቲ ውድብ ዝበሃል ዝነበረ ኣብ ናይ መወዳእታ ሰዓት ኩሉ እቲ ኣብ ኤርትራ ዝሓስብዎ ዝነበሩ ንኤርትራ ክገብርዎ ዝሓስብዎ ዝነበሩ ምቕልቅል ዝበለት ሃገር ብኣውራጃ ዝተመቓቐለት ብሃይማኖት ዝተመቓቐለት ብዞባ ዝተመቓቐለት ክፈጥርዎ ዝደልዩ ዝነበሩ ኩሉ ተገምቲሉ ኣብ ነፍሶም ኮይኑ ኣሎ ሓንቲ ደርፊ ነይራ ናይ በረኻት መንግስታት ኣብ ዝቐረባ ይረኸብ ኮነ ኣለኹ ወያነ ንኤርትራ ዝፀመቕኩም ዕረ ኣስተይዎዳ ናበይ ድሕር ድሕር እየ ትብል ደርፊ ነይራ ናይ ብሓቂ እዋናን ግዜኣን ሕጂ በፂሕ ዘሎ ክንብል ንኽእል ኢና ኩሉ ኢሊት ናይ ትግራይ ንኤርትራ ንምጥፋእ ንኤርትራ ንምድኻብ ንኤርትራ ፋሕብትን ንምእታው ኩሉ ዝከኣሎም ገይሮም እዮም ኣብ መወዳእታ ግን ገባሪ ክፉእ ተገምጢላ ናብ ነፍሱ ከም ትመፅእ ኩላታ ዝፍሕርዋ ዝነበሩ ጉድጓድ ባዕሎም ክኣትውዋ ንርኢ ኣለና ካብዚ ንላዕሊ ክንቦ ንኽእል ትርጉም ከምዘየላ ኣብዚ ጉዳይ እዚ ስለዚ ስጉምቲ ክወስድ ምዃኑ ጌታቸው ረዳ ይነግር ኣሎ እንታይ እቲ ስጉምቲ ናቱ ክኸውን ወታደራዊ ድዩ ስጉምቲ ክኸውን ተኣስሮም ድዩ ሓቢርና ክንሪኦ ኢና እዚ ከምዚ ኢሉ እናሃሎ ከሎ ሚድያ ናቶም ከኣብ ከመይ ኩነታት ኣሎ ብፍላይ እቶም አዲስ አበባ ዘለው ዝገብርዎ ዘለው ኩነታት ዳርጋ ንኩናት ምድላዋት ይግበር አካባቢ ነው። እንግዲህ በትግራይ ውስጥ ያሉ በውጭም እንዲሁም በውጭ የሚገኙ ማህበራዊ ሚዲያዎች የሚለቋቸው ሰሞኑን እነዚህ አይነት ፎቶዎች በጣም ታዳጊዎች እንደዚህ መሳሪያ ይዘው ደግሞ ከመሳሪያው ስር ደግሞ እንደዚህ ከፎቶቸው ስር ደግሞ በጣም አስገራሚ ጽሁፎች የተጻፉበት ፎቶዎች በተደጋጋሚ እየተለቀቁ እየተቀባበሉት ይገኛሉ። ምንድነው የሚለው ትርጉሙ ራሱ አላማውስ ምንድነው? ይሄ ነገር የታሰበበት ሁኔታ የሚለውን እሷን እያንዳንዷን ጽሁፍ ይሄንን እንግዲህ ያደረጉ ያሉት እነ ምግበ ናቸው። ቀጣዩ ወዴት ለመሄድ እንደፈለጉ የሚያመላክት ነው። ታስታውስ እንደሆነ ከጦርነቱ በፊት ወደ ጦርነት እንደሚገቡ ትርኢት ያሳዩ ነበረ። ይሄ የረሷቸውን አቧራ የጠጡ እንበር ተጋዳላይ ምናምን ዘፈኖችን ቀስቃሾችን እዚ ሕጂ ንሪኦ ዘለና ስእልታትን ቪድዮታትን ዝተፈላለየ መዋዕውዒ ዝገብርዎ ዘለዉ ልክዕ ከምቲ ኣብ እስራ ኩናት ክጅምሩ ከለዉ ዝጥቀምሉ ዝነበሩ ታክቲክ እዩ ዝብል ዘሎ። ስለዚ ሕጂ እውን ሓድሽ ኩናት ክጅምር ከም ዝኽእል ምልክታት ብፍላይ ምግበይ ምስ በዓል ኣብ ስቶም ደብረፅዮንን ገለን ስለ ዘሎ ሕጂ እውን ሓድሽ ኩናት ይዳለው ከም ዘለዎ ይዛረብ ዘሎ ሰብዚ ኩሉ እቲ ምልክታት ንሪኦ ዘለና ከምቲ ቀዳማይ ኩናት ናይ ትግራይ ተኻይዱ ዝነበረ ንዑ ዝመሳሰል መድረክ ኢና ንርኢ ዘለና እዩ ዝብል ዘሎ ያሰሙ ነበረ። አሁንም ተመሳሳይ ነገር ነው በየቀኑ መርዝ እየተረጨ ያለው። እዚህ ጋር አሁን ለምሳሌ ይሄ ልጅ የሞተ ነው ይላል። ስሙ ኮኮብ ፍጹም ነው ስሙ ሞቷል ይላል። 44 ጦርነቶች ላይ የተሳተፈ ነው ይላል እና ከታች ምን ይላል? የዚህ ዘመን ጀነራል ኃይሎም ማነሳሻ ነው። ማነሳሻ ነው። ከላይ ጌታቸው አሰፋን ለጌታቸው አሰፋ ለዛ ለጭራቁ ማለት ነው እሱን አግኝቸው ስምህን ንገረኝ ብየዋለሁኝ። በጣም የሚያሳዝነው አደጅ እናቴ ጀግና ሁን ብላ
ደብዳቤ ላከችልኝ እኔ መቼም ፕሮፌሰር አረጋዊን በቲ ኮይኑ በቲ ነቶም ኣብ ኣዲስ ኣበባ ዘለዉ ተጋሩ መፍተቶም ረኺቦም ከባጭውሎም ይውዕሉ ኣለዉ ትግራይ መፃወቲ ናይቶም ናይ ብልፅግናን ንትግራይ ኤግዛክትሊ ከምዚ ክትከውን ዝደልይዋ ዝነበሩ ድሮ ሰሊጥዎም ኣሎ ሻዕብያ ይኮነ ከምኡ ገይሮም ነፍሶም እዮም ከምኣ ዝገብርዋ ዘለዉ ኣፍኮርስ ሻዕብያ ዘድሊ ስጉምቲ ወሲዱ እዩ እዚ ሕጂ ኣትይዎም ዘሎ ሕንፍሽፍሽ ሻዕብያ ዝፈጠሮ ኣይኮነን ዲስ ኩሉ ግዜ ከምዚኦም ነይሮም ዓቕሚ ገንዘብን ዓቕሚ ፕሮፓጋንዳ ሚድያን ስለ ዝነበሮም ግን ዓባቢጦሞ ይኸዱ ነይሮም ኩሉ እዚ ሕጂ ንሪኦ ዘለና ለንቀነ ዝማዕበለ ኣይኮነን ናይ ነዊሕ ታሪክ ዘለዎም እዮም ስርቂ ሸፈጥ ምትላል ምትንኳል ኣብ ናይ ሕድሕዶም ንነዊሕ ነይርዎም ካብ ኣዲስ ኣበባ ንመቐለ ከም ዝኸዱ ዝገበሮም እዚ ጉዳያት እዚ እዩ ኣዲስ ኣበባ ኢትዮጵያ ቢዶም ከላ ንሓድሕዶም ክባልዑ ክብልዮም ነታ ስልጣን ከሲሮማ ይዝባል ብሓደ ኣብ ሓደ ቦታ ኮፍ ከም ዘይብሉ ኮይኖም ነይሮም እቶም 5% ዘይኮኑ ናይ ህዝቢ ኢትዮጵያ ስልጣን ብሉ ተቐቢሎም ክነሶም ኣብ ንሓድሕዶም ክጠማመቱ እታ ስልጣን ሲኖማ ከኣዲስ ኣበባ ንመቐለ መፅኦም መቐለ ድማ ኣይተሰማምዑን ሕጂ ድማ ናበይ ክኸዱ እዮም በዚ ኸ ረዮም እዚ ናይ ጌታቸው ረዳ ኮይኑ ክዛረብ ከሎ በዚ ድማ ረይዎ ፓርቲ ህወሓት ነው ፕሪቶሪያ የሚባለው ስምምነት ድረስ ሄዶ የተፈራረመ ህወሓት ነው አብይ አህመድ የሚፈራው ብድቅ ቁጭ የሚያደርገው ህወሓት ነው ይሄ ህወሓት የሚባለው ጠንክሮ መቆም አለበት የትግራይ ህዝብ መንግስት እንዲኖረው የትግራይ ህዝብ ፓርቲ ያለው ክልል ነው መንግስት የሚኖረው ፓርቲ ከሌለ መንግስት የለም መንግስት እኮ የሚሆነው ፓርቲ ነው ወደ መንግስትነት የሚቀየረው ፓርቲ ነው ስለዚህ የትግራይ ህዝብ መንግስት እንዲኖረው ፈልጋለሁ የፕሪቶሪያ ስምምነት ተፈራራሚ ባለቤት የሆነው ህወሓት ጠንክሮ ወጥቶ ፕሪቶሪያ ስምምነት እንዲያስፈጽም ቶም ሓደ ድማ ከምዚያም ዝብሉ ዘሎ ፕሪቶሪያ ዝፈረመ ህወሓት እዩ ስለዚህ ህወሓት ሓያል ተዘይኮይኑ ትግራይ ክትርሳዕ ምዃናን ቦታ ከምዘይብላን እዮም ዛረብ ዘሎ ኣብዚ ግን ሓንቲ ብዛዕባ ያኛው ግሩፕ ግን የአብይን መንገድ ነው እየሄደ ያለው አብይ ነው ራሱ ያኛው ሳይድ ያለው እነ ደብረጽዮን ብዙ ምስቴኮች ሰርተዋል ሊጠየቁበት የሚገባ ብዙ ነገር አለ ወይም የበለጠ ጀግና ናቸው የተሻለ ዕውቀት አላቸው አይደለም ያልኩት ያለሁት ይሄኛው the ኃይል አብይ ነው አትሊስት እነዚህኞቹ እስከነድካማቸው እስከነምናምናቸው አብይ አይደሉ ጌታቸው ረዳን ጻድቃንን ቶም ወገን አብዮም ኮይኖም ዘለው ከም አቢ ስራሕዮም ሰርሑ ዘለው ስለዚህ እዚ ፈላሊኻ ምርኣይ ከድሊ ደብረጽዮን ጸገም ክልዎ ይኽእል ግን ምስ አቢ ግን ሓደ ይኮነን ዘሎ ይብሉ እነሱ መታገል እንችላለን ጽራልኛ ሀገሮቹ ስለማላቃቸው ብዙ ታጽት እንደዛ ነው የሚያደርጋቸው እያንዳንዱ ለአብይ አህመድ ዙሪያ ያለ የተደረገለት በሙሉ ለአብይ አይደለም የሚታገለው ያለው ከጋርድ ነው የሚጠበቀው ኤክስፔንሲቭ የሆኑ ጌታቸው is having fun ይለብሳል ጽራል ሲዳማ ሲሄድ የሲዳማዎች ይለብሳል ጽራልኛ ሀገሮቹ ስለማላቃቸው ብዙ ጎንደር ሲሄድ የጎንደርን አለባበስ ይለብሳል የእያንዳንዱን አገሩን የሚለብስ ነው ኤግዛክትሊ የነሱ he's having fun by the way ጌታቸው is having fun the best time of his life በህይወቱ the best time of his life አሁን ነው በቢዝነስ ክላስ ረዳ ብጣዕሚ ኢንጆይ ይገብር ከም ዘሎን ነቲ ኩነታት ጽቡቕ ዝኾነ ክንክን ይገብረሉ ከም ዘሎ አቢ ቤላ ገይሩ ሒዝዎ ከም ዘሎን ኣብዚ ክትገልጽ ኸላት ቤላ ናይ ጌታቸው ረዳ እንታይ ክላስ አይሮፕላን ይበራል ኤክስፔንሲቭ የሆኑ ላውንጅ ያላቸው ሆቴሎች ጋር ያርፋል ቪአይፒ በጋርድ ነው የሚጠበቀው ኤክስፔንሲቭ ዲዛይነር ጫማ ዲዛይነር ልብስ ይለብሳል በሼፍ ኩክ የሆነ የተመረጠ ኦፕን ባር የት ቦታ ሲሄድ ጌቾ ነው ስለ ገንዘብ አያስብም ባንኩ ታንኩ የሱ ነው the best time of his life ነው እየኖረ ያለው ጌታቸው ረዳ ነታ ህይወት ቤላ ገይሩ ኢንጆይ ዝገብራ ዘሎ ከም ዝኾነ እዮም ዛረብ ዘሎ ሕጂ እዚ ኩሉ ናቶም ምዃነ ነይሩ እስከ ናብቶም ናትና መልመፅቲ እዮም ኢሎም መልመፅቲ ቢያት ዝበልዎም እንታይ ይብሉ ኣለዉ እስከ እንታይ ናቶም ጉዳይ ኮይኑ ዘሎ ሓንቲ መዓልቲ እውን ኣብ ስልጣን ኣይመሓደረ ድሕሪታ ዝበላ ዘረባ ኣብ ንዓይ ኣብ ስልጣን ከለኹ ንዝወረደ ሓደጋ ከጋንኑ ክብሉ 1 ሚልዮን ሰብ ሞይቱ ይብሉ ኣለዉ ዝበሎ ዘረባ እንታይ ማለት እዩ ድሮ ኣምሓራ ወላቶም ኩሎም ሓይልታት ኣብቲ ዝነበሮም እንታይ ይብሉ ኢኻ ቀደም እውን እኮ ጀኖሳይድ ትብል እምበር ኣይተፈፀመ ኢኻ ከም ዝብል ኣሎ ደብረጽዮን
ዝበሃል እሱ ግን ንናቱ ስልጣን ክከላኸል ንዓይ ንኸጥቅዑ ክብሉስ ስጋ 1 ሚልዮን ሰብ ሃሊቑ ብሉ ኣለዉ እንታይ እዩ 1 ሚልዮን ፍርቂ ሚልዮን ቀሊል ድዩ ወላ 100,000 ቀሊል ድዩ ወላ ሓደ ሰብ ሞይቱ ዶ ይኮንካ እንተሓዝ ፖለቲከኛ ኣይኮነን ደብረፅዮን ከምዚ ቅንዕናን ፖለቲካን ብሓደ ዝኸይድ ኣይኮነን ቁኑዕ ሰብ ስለ ዝኾንካ ፖለቲከኛ ክኮን ኣይትኽእልን ስለዚ እቲ ትብሎ ነገር ሳዕቤኑ እንታይ ከይፈለጥካ ምባል ተበፂሑ ዘሎ ነድሪ ዘሰነዮ ነገር ስለ ዝኾነ ነብስኻ ምክልኻል ብዝገበርካዮ ጌጋይ ናብ ዝበፅሕና ዝብል ፀቕጢ ስለ ዝበዝሐ ነብዚ ንኽከላኸልሲ 1 ሚልዮን ህዝቢ ዘይሃለቐ ኣይተፀንዐን ስቑኢሎም 1 ሚልዮን ዝብሉ ዘለዉ ንዓና ካብ ናይ ኣውራጃ ናይ ሃይማኖት ክሳዕ ስድራ ቤታት ኣቲኻን ምብትታን ዝግበር ዘሎ ፃዕርን ዝተገብረን ብቐሊሉ ዝረአ ኣይኮነን ማእዝኖም ከስሕቶም ዝፈተኑ ገዲፍካ ቶም ቀንዲ መሳርሒ ናይ ዝኸም ዝኾኑ ሓሶሳት ብገንዘብ ኣብ ዕዳጋ ተገዚኦም ዝሰርሑ ዘለዉ ሓደ መዓልቲ ህዝቢ ኤርትራ ክፃባፀሩን ኣብዚ ከምዚ ዝኣመሰለ ሽግር ሃገር ኣትያ ከላ ብዛዕባ ዝተፈላለየ ጉዳያት ክትልፍልፍ ምውዓል ካልእ ጉዳይ ብዛዕባ ሽግራትና ፀገማትና ከነዕርዮም ዝግባአና ከነተዓራርዮም ዘለና ስራሓት ማእለያ ዘይብሎም ጉድለታት ኣለውና ኣይንሓቦም እና ንሰርሕ ስለ ዘለና መዓልቲ መዓልቲ ኢና ንጋገይ ከነዕርዮም ክንሰርሖም ክነብሎም ኣበይ ኮንካ ትዛረባ ኣለኻ እዩ ኣብዚ ደንበ ናይ ሃገር ኣሎ መስመር ናይ ሃገር ኣሎ መስርዕ ናይ ሃገር ኣሎ ኣብዚ ኮንካ ትሰርሕ እንተኮይንካ ድላይካ ትዛረብ ክትነቅፍ ክትዕርፍ ኢልካ ነዚ መስመር እዚ ሰጊርካ ኣብ ደንበ ፀላእ ከይድካ ብዛዕባ ኤርትራ ክትዛረብ ዝኾንኩም መሰል ይብልካ እንታይ ድመስለካ ኣብ ዓደም የለዎም እዞም ሰባት እዚኦም ሓደ ዓድ ህዝቢ ዘይኽበረ ክሳዕ ክንደይ ከም ዝዋረድ ኣብዚ ስምዑ ሕጂ በብመዓልቶም ኩሎም ከምዚኣ ከተጋጥሞም ምዃን ኣጋጢሞም እንዲ መብዛሕትኦም ስምዕዎ ነዚ ዝገብርዎ ሕጂ ዝገርም እንታይ ድመስለካ ኣብ ዓደም የለዎም እዞም ሰባት እዚኦም ሓደ ኣብ ዓዱ ዘየለ ሰብ ካብ ሓንቲ ኣንጎሎ ክዕፅፍ ዘይኽእል ብዓጀባን ብገለን በለን ኣብ ሓንቲ ገዛ ኮይኑ ሳተላይት እንተኣሽሙ እናተጠቕመ ጥራሕ ተኣሽሙ ዝግብል ንባዕሉ ነፃ ከይወፀስ ንዓይ ነፃ ከውፅእ ይሓስብ ንባዕሉ ነፃ ዘይወፀ ሓንቲ ኣንጎሎ ዘይጥወ ኣብ ሓንቲ ገዛ ተዓኲሩ ብዕምት ዕኩር ዝሓድር እቶም ኤርትራውያን ንባዕሎም ዳሳደድዎ መእትዊ ጨንቅዎ ዘሎ ፍጥረት ተገድቢጡ ንዓይ ነፃ ከውፀኒ ምሕሳብ ዳሕርካ ይኣክል እዮም ዝብሉ ኣብ ደገ ዘለዉ ኤርትራውያን ይምፁ ሞ ዓዶም ኣትዮም ልክዕ ከምዛ ኸማና ከምዛ ናትና ኣብ ዓደም ኢቶ ተዘየለ ኣብ ውፃእ ዓዲ ዘሎ ሰብ ጭንቀት ኣሎ እዚ ድማ ክንገድፎም ዝግበአና ድማ ሸለል ክንብሎም ዝግበአና ድማ ነገር ኣሎ ኣብ ርእሲ ጭንቀቶም ዓዲ ናፍቆት ኣሎ ይሓሩ እዮም ብዓዶም ብናፍቆት እዚ ተጠዊፍካ ጭንቀትን ብዓዲ ናፍቆትን ተጠዊፍካ ዓቕልካ ንፅበካ ተሎ ዓገርግር መባፅ ከመን ዋና ነገር ህዚ ንብሎ ዘለና ብዛዕባ እዛ ኣሰናት ባህል ሚድያን ብዛዕባ በዓል ዋና ናይቲ ሚድያን ትግራይ ሓሲቡ ኣይኮነን ከምኡ ተዝኸውን ኣይምልከቶን እኮ እዞም ክልቲኦም ፖለቲካ ኣፈላላይ ኣብ ትግራይ የምፅኦም ዘለው ንዓና እቲ ፖለቲካ ኣፈላላይ ንሕና ኢና ሃንድል ንገብሮ ናቱ ሓገዝ ኣይንደልን ናቱ ሓገዝ ኤግዛክትሊ ኣብዘይ ጉዳዩ ዝኣቱ ከምዚኣ ኢሉ ከዓ ፅፍዒ ትረክብ ትማሊ እዚኦም እንታይ ይብሉ ነይሮም ሎሚ እንታይ የጋጥማም ኣሎ ኣብዚ ኻረይዎም ቤላ ገይሮም የፃወትዎም ኣለዉ መዓልቶም ዝፅበዩ እዚ ብዙሓት ኤርትራውያን ናብ ኢትዮጵያ ያቱ ካብ ኢትዮጵያ ከዓ ናብ ዝተፈላለዩ ክፋላት ዓለም ይኸዱ ማለት እዩ ግን ንኸይምለሱ እዮም ዝኸዱ ንኽነብሩ ማለት እዩ ሕጂ ንስኻ በፂሐ ክምለስ እየ ትብል ኣለኹ እሞ ፕሮሰስ ጂኔኪ ወይስ በፂሐ ክምለስስ ኣጫውቲ ምስክስለስ ሰላሚ ዝኾነ ነገር ከይተወድአ ከይትዛረብ ገለ ድበሃል ኣሎ ምሽ ድሓን ክነግረክ እየ ድሓን ክልተ ኣሎ ኣብዲ ሰለጠ ኣምላኽ ኣብዲ ወዶ ይኹን ኣብዲ በሎ ክኸይድ ኣነ ሓንቲ በፂሕካ ናይ ምምላስ ዕድል ኣላ ሳላ ኣይተርፍና ግድን ኣላ ሓንቲ ከዓ ከይድካ ነዊሕ ግዜ ተፅንሕ ዓይነት እያ ግን ኢትዮጵያ ግድን እያ ክምለስ ብጣዕሚ ትፈትዮ ብጣዕሚ ደስ ይብል ብጣዕሚ ጥዑም ዓዲ እዩ ናይ ብሓቂ ቅድሚ ኣምላኽ ሓተክ ዝደሊ ሕቶ ማለት ብዙሕ ተባሂሉ ይኸውን እንዲ تفتوى هاجر نمنتايكا إذا حتى خدأني كابير تراوت عليه ولا بحفشة أنت خوينا زحتو زفتوى هاجر إيرترا مش هاجري كورا درازق الهاجر كابزن زلو عيكونتن بعجها ما كتفتر عيتخلنا تسلم انتاي زبالك يا أني كله انتاي النتين كبرين أبير تراسل استغلال
ዝፈትዋ ሃገር ኤርትራ ኣዶይ ክሓተክ ዝደሊ ሕቶ That's why ነዚያ ኣዱ ትበሃል ነዚያ ኣድያም ኩሉ ግዜ ምስ ፀረፍዋ ኩሉ ግዜ ምስ ኣዳኸምዋ ነዛ ሰብ እዚኣ ብፍሉይ ብዙሕ ግዜ ካምፔይን ናይ ፀርፊ ገብሩላ እዮም ስለምንታይ ሃገረይ ይፈቱ ስለ ዝበለት በንፃሩ ነታ ሓንቲ ከርእየኩም ፀናሕኩ ድማ ከምኡ ኢሎም ብዙሓት ከማ ፅሒፍኩም ለይ ንዓ ድማ ኣጆኺም በሳ ሓድነት ኣብ መንጎ ህዝቢ ትፈጥር ዘላ ኣንታ ትሰብሲ ከምዚ ንሳቶም ብፅል ዓዊሮም ዘለዎ ኣነ ናይ ተጋሩ ፅል የብለይን ከም ጆርጅን ኣብነት ብዙሕ ኮንተንት ዝሰርሕ ሰብ ናይ ተጋሩ ፅል የብለይን ኣነ ኣብ ምንታይ ይውዕሎምኒ እቲ ፀገም ንሕና ንሪኦ ዘለና ገዛኻ ረሲ ኣዲኻ ገዲፍካ ሓትናኻ ናፍቕ ዝበሃሉ ዓይነት ሰባት ስለ ዝበቆሉ እዩ ንሕና ንብል ዘለና ኤርትራዊ መጀመርያ ኤርትራዊ ክፈቱ ዘሎ ንኤርትራዊ ከፍቅር ዘሎ ሓውኻ ምሳኻ ዘሎ ከየፍቀርካ ኣምላኽ እውን ከኸም እዩ ዝብል ነቲ ብዙርያኻ ዘሎ ሓውኻ ዘየፍቀርካሲ ነቲ ኣብ ሰማይ ዘሎ ኣምላኽ የፍቅሮ እንተበልካስ ሓሶት እዩ ዝብል መጀመርያ ሓውኻ ኣፍቅር ሓውኻ ወዲ ሓቦኻ ወዲ ሓትናኻ ጎረቤትካ ዘየፍቀርካ ዶብ ሰጊርካ ትግራዋይ ሓወይ ክትብል ተጀሚርካ ሓሳዊ ምዃንካ እዚ ሕጂ ንሪኦ ፀንሓን ትግራዋይ ሓሳዋይኻ ሓሳዊኻ ስኸ ብዛዕባ ትግራይ ክትዛረብ መፍቃድ ይብካ ኣብሉኻ ሙሉእ ሂወቱ ናይ ትግራይ ዜና ዓወት እናበለ ገማድሕ ዝነበረ እዚ እናተቐባበሉ በል ዝብልዎ ዘለዉ ህዝቡ ስለ ዘየኽበረ ሃገሩ ስለ ዘየኽበረ ሃገረ ይፈቱ ስለ ዘይበለ ሃገረ የኸብር ስለ ዘይበለ ከዋርድዎ ኣሎ ክንደይ ግዜ ርኢናዮም ኢና ኩሎም እዛ ኩላ ትግራይ ትዕወት ትብል ዝነበረት በቢበይኖም ረኺቦም ክጭፍጭፍዎም እዮም ዝውዕሉ እንታይ ሞ ክገብሩ ጎሲሞማ እዮም ዓድቦም ጉሒፎም ብናይ ትግራይ ዘንባሓቑ ዝነበሩ እቶም ተጋሩ ቤላ ገይሮም የርእይዎም ኣለዉ እዚኣ ካሎሚ ግዝ መዓልቲ ከተፀበይ ባዕሎም ከማ ክገብርዎ እዮም ልክዕ ከምዛ ማስቲካ ይሕይኽዎም ይጉሕፍዎም እታ ፖለቲካ ናቶም ድማ ኣይ መይታ ስለ ዝኾነት ዘለ የለን ገሊኦም ካብ ዶክተር ደብረፅዮን ከዝልቑ ክዛረብዎ ፀንሑ ሰሚዕኩሞም ኢኹም ኣብዚ ናይ ህወሓት ካድረታት ዝነበሩ ክትብሎም ትኽእል ኢኻ ሎሚ ግን እታ ኩዕሶ ስለ ዝተቐየረት ቀስ እናበልካ መንገዲ ትቕይር ናበይ ገፅካ ናብ ኣቢ ገፅካ ናብ ጌታቸው ረዳን ናብ ኣብን ገፅካ ትዘብል ኣቦኻ ርይዎም እዩ ኣምፂዎም እዩ ኣዲስ ኣበባ ነቲ ብርጌድ ንሓመዱ ግን ርይዎ ወላ ሓንቲ ከሳልጠሉ ዝኽእል ዘይኮነ ከም ዘይኮነ ፈሊጡ እቶም ፕሮፓጋንዲስት ናቱ ብዛዕባኡ ተዛሪቦም ነይሮም እዚ ሕጂ እንጥቀመሉ ዘለና ሞገስ ናይ ኩሉ መደባትና ዝኾነ ሃገራዊ ቻርተር ሲ እንታይ እዩ ዝብል ሓንቲ ካብቲ መትከላት ናቱ ንወሳኒ ግደ ናይ ሰብ ወይቲ ፀገ ናይ ሰብ ኣብኡ ከም ዓብዪ ነገር እዩ ዝገልፁ ማለት እዩ ስለዚ እዚ ሎሚ እንጥቀመሉ ዘለና ኣብዚ ቦታ እዚ እውን ዓብዪ ተራ ከምዚ ዓብዪ መበገሲ ከም ዝኾነ ሳውራ ወይ ህዝባዊ ግንባር ነቲ ናፅነት ምምፃእ ጥራይ ዘይኮነ ንሰብ ከም ማእከል ገይሩ ብሕክምና ብትምህርቲ ብኩሉ ወላ ዝረኣናዮ ናይ ስንዓን በሎ ኩሉ ኣገልግሎት ንሰብ ዝህብ ስለ ዝኾነ ንወሳኒ ግደ ሰብ ኣብ ግምት ዘእተወ ከም ዝነበረ ካብ ሕጂ ካብዚ ንርዳእ ማለት እዩ ካሊእ እቲ ብዓብዪ እቲ ናይ መሰላት ናይ ቋንቋታት ናይ ትምህርቲ እውን ኣብዚ ስለ ዝተመስረተ ኣነ ካብቲ ሓደ ካብቶም ኣብዚ ቦታ እዚ ዝተሰርሓሉ ካሪክለም ብቋንቋ ደ ናይ ትግሪ ዝተምሃርኩ እየ ማለት እዩ ስለዚ ኣብዚ ቦታ እዚ ንፀጋታት ናይ ሰብ ማዕረ ክንደይ ኣገዳሲ ምዃኑ ኩሉ ነገር ብዘይ ሰብ ክስራሕ ከም ዘይክእል ብዘይ ሰብ ምናልባት እንተዳ ዝተብሂልና ኣሎ ብዚ ሕጂ እንጥቀመሉ ዘለና እዛ ስእሊ እዚኣ ኣብ ናይ ኤርትራ ሶሻል ሚድያ ክፀውር ዝወዓለት እያ ካብቲ ኮሌጅ ኦፍ ሜዲሲን ወይ እውን ናይ ጥዕና ዩኒቨርሲቲ ስማራ ባይ ዘ ወይ ኣይተዓፅወን ዩኒቨርሲቲ ስማራ ተዓፅዩ ኢሎም ፕሮፓጋንዳ ዝገብሩ እቲ ናይ ሜዲሲን ትምህርታዊ ከም ዝወሃብን ካልኦት ገለገለ ፊልድታታዊ ከም ዝመሃሩን እዮም ዝገልፁ ካብኡ ዝተመረቑ ግራጅዌት ትማይና ንርኢ ዘለና እዚ ክንዲምንታይ ብዛዕባ ኤርትራ ክትግዕር ውዒልካ ሕማቅ ክትዛረብ ውዒልካ ሕማቅ ክትልፍልፍ ውዒልካ ኣብቲ ኩነት ክንሪኦ ከለና ግን ኤርትራ ኣብቲ መሰረታዊ ነገር ብዙሕ ፃዕሪ ትገብር ኣላ የስ ብዙሕ ዝጎደለ ኣሎ ከምዚ ተዓሚትካ ኩሉ ፐርፌክት ኣሎ ዝብል ሰብ የለን ዝኽትፈልጡ ኣለኩም ኤርትራ ብዙሕ ብድሆታት ኣለዋ ብዙሕ ሕፅረታት ኣለዋ እቲ ሕፅረታት ግን ሃገርካ ምስ ሓስካ ህዝብካ ምስ ሓስካ ይክዕረ ዝኽእል መጀመርያ ህዝብካ ክትእክብ ክትክእል ኣለካ ርሒቕካ እንተለኻ ብዓቕምካ ክትሕገዝ ክትክእል ኣለካ ሃገር ብዓቕማ ትሰርሕ ኣላ እዚ ትሪኦ ዘለካ ዩኒቨርሲታት እዩ ኣብ ኤሮጳ ዘሎ ዩኒቨርሲቲ ዝመስል ኣሚን ሲሪየስሊ ዝተምሃርካሉ ዩኒቨርሲቲ ቸግበሮ ካብዚ ፅቡቅ ኣርኪቴክቸር ናቱ ኖ ውሑድ ዩኒቨርሲቲ ካብዚ ክፅበቅ ዝኽእል ብኣርኪቴክቸር ብውሽጡ ዘሎ ትሕሶታት ያ ዘለዎ ፋሲሊቲስ ከለካል ክኸውን ይኽእል ግን እቲ ቅርፂ ሓደ መንግስቲ ከምዚ ዓይነት ገዛውቲ ኣብ ኣስመራ ገለ ክሰርሕ ይኽእል ነይሩ ኣብቲ ጎደናታት ዝርአ
እዚ ግን ኣብ ማይ ነፍዒ ተገይሩ ዘሎ ካብ ኣስመራ ወፃኢ ትምህርቲ ኣገዳስነት ስለ ዘለዎ እዚ ገዛ እዚ ክስራሕ ከሎ ብዙሕ ገንዘብ ይተኸፊልሉ ብዙሕ ባጀት ይወፅሉ ብርግፅ ትሪኦ ዘለካ ሞደርን እዩ እንታይ ዘርእየካ እቲ ዲጋታት ብሙሉእ ተሰሪሑ ዘሎ መዓት ገንዘብ ይወሲዱ ኣብቲ ዘልዮ ቦታታት እምበር ኣብቲ ዝረኣየሉ ቦታታት ወይ እውን ሽም ዝረኽበሉ ቦታታት ኣይኮነ ሰረዘረት መንግስቲ በተን ዘለዋ ዓቕሙ ስለዚ እዚ ኮሌጃት እዚ ኣብ ኣስመራ ኣብ ሓንቲ ቦታ ረኣዩ ላይ ስምዑ ላይ ሰልፊ ተፀጊዕካ ክትሰኣለሉ ትኽእል ኣይኮነን እዚ ትሪእዎ ዘለኹም ኣብ ማይ ነፍሒ እዩ ማይ ነፍሒ ካብ ኣስመራ ክንደይ ኪሎ ሜትር ዝረሓቐ እዩ እዚ ኣብ ኣስመራ ብገለ ወገን ዝገብሮ ነይሩ መዓት ስእልታት ምገበረ ነይሩ ፅባቐ መወሰኸ ኣብቲ ከተማ ወይ እውን ኮሌጅ ናይ ዓዲ ቀይሕ ብገለ ወገን ናይ ኣስመራ እንተ ዝገብሮ ነይሩ መብዛሕትኡ ዩኒቨርሲቲታት ኣብ ከተማ ስለ ዝግበር ካልእ ነገር ፅባቐ ክፈጥር ምኻለ ግን በቲ ናይ ህዝቦም ኩሉ ህዝቦም ኣብ ኩሉ ከም ዘሎ ስለ ዝርዩ ዘለዉ ዓቕሞም ዘፍቅዶም ይገብሩ ኣለዉ እዞም ሰባት እዚኣቶም እንተኽኢልካ ናትካ ወስኽ ሓግዝ ህዝብኻ ዲኻ ገለመለ ገለ ግበር እንተዘየለ ግን ዕንቅፋት ኣይትኹን ክብሉ ከለዉ ሓቆም እዮም ተኽኢልካ ግበር ወስኸሉ ነዚ ገለ ነገር ክትገብር ፈትን ኬትካ መሃር ኣብዚ ትምህርቲ እንተለካ ኬትካ ኣሕዋትካ መሃር መንግስቲ ከይትፈትዎ ትኽእል ኢኻ ብዛዕባ ትዛረብ መንግስቲ ፈተኸ መንግስቲ ክቕይሮ እናበልካ ግን ፈቆድ ዓዲ ሃገር ኬትካ ምስ ጎረባብቲ ለመፅመፅ ትብል ተኮይንካ ከምዛ ዝኾንካ ትኸውን ዛ ፖለቲካ ናይ ተቃዋምቲ ትበሃል ንክንደይ 20 ዓመት 30 ዓመት ሓንሳብ ሱዳን ክኸዱ ሓንሳብ ኢትዮጵያ ክኸዱ ወላ ሓንቲ ፍረ ዘይብሉ ዝተረፈ ከምኡ ኮይኑ ከይተርፍ ምንታን ዝከኣለካ ግበር ዓቕምኻ ኣብ ህዝብኻ ተኪርካ ስራሕ ዝነብር ስርዓት የለን ግዜኡ ሒዙ ክሓልፍ እዩ ስርዓት ንስኻ ግን ኣብ ህዝብኻ ተኪርካ ስራሕ ንህዝብኻ ትሕግዘሉ መንገዲ ፍጠር መብዛሕትኦም ለባማትኩም እዮም ዝገብሩ ዘለዉ ፖለቲካዊ ለውጢ ክመፅኦም ይፅበዩ ኣለዉ ኣብ ገለ ለውጢ ክመፅእ ኸውን ወይ እውን ገለ ምቅያራት ክግበር ኸውን ንቁጠባ ኢንቨስቲ ንክገብሩ ዕድል ይወሃብ ኸውን ሃገር ካብቲ ዘላቶ መኸተ ምስ ወፀት ክግበር ይኩሉ ይበሃል ኣሎ ንግዚኡ ግን ኣብ ህዝብኻ ተኪርካ ስራሕ ክሳዕቲ ፖለቲካ ትደልዮ ዘለካ ዝኾነልካ ኣብ ህዝብኻ ተኩር ህዝብኻ እዩ ትነባሪ ድሕርቲ ሃገር ተገዲሰካ ኮይንካ ህዝብኻ እዩ ነባሪ ናብ ህዝብኻ ኣተኪርካ ናብቶም መንእሰያትካ ተኪርካ ተሰሪሕካ ኩሉ ነገር ክመፅእ ክእል እዩ ናይ ሎማ ርእሲ ድማ ኣብዚ ክፍትነ ላይክ ምግባር ሰፖርት ምግባር ኮሜንት ናትኩም ምግዳፍ ኣባላት ናይዚ ቻነል ኩን እናበልኩ ከም ወትሩ ምዝያ ፍልይቲ ደርፊ ኣም ሹር ከም ትፈትዋ ምዝያ ክገትፈኩም እየ ብሽምኩም ደሪስና ኻኒና ደሪፍና ገና ኸለሰውራ ብዙሕ ይሰጎመ ገጥመናን ዜማናት እንዲሁ ዝቀደመ ከም ሓያል ከንቲ ዘሰንዮ ግመ ነጋሪ ድምፅና ጀጋኑ ምስ ዓገመ ትንቢታዊ ቃልና እንኳዕ ተተርጎመ قدامت حضرات